هاللويا يسوع هاللويا يسوع يسوع كتوع ينسمك دقيمة دقاقيمة كنتوع ينسمك زي منه زي تقال أيو تعب شمك زي منه زي تقال أيو تعب شمك
ጎደናኻ ይዝርከብ ኣብቲ ጎደናኻ ይዝርከብ ኣብቲ ጎደናኻ ዘይቋረጽ ሰላም ኣብቲ ጎደናኻ ይዝርከብ ኣብቲ ጎደናኻ ይዝርከብ ኣብቲ ጎደናኻ ዘይቋረጽ ሰላም ኣብቲ ጎደናኻ ይዝርከብ ኣብቲ ጎደናኻ ይዝርከብ ኣብቲ ጎደናኻ ዘይቋረጽ ሰላም ኣብቲ ጎደናኻ ይዝርከብ ኣብቲ ጎደናኻ ይዝርከብ ኣብቲ ጎደናኻ
Hallelujah.
ክብርን አምላክ ዕልልታን አምላክ አምልኾን አምላክ ስግደትን አምላክ ሃሌሉያ ኢየሱስ ተመስገን ጎይታ ሃሌሉያ ኢየሱስ ክርስቶስ ጎይታ አምላክና አምና አቢ አሜን አይደኸምኩን ዝብል ሰባሎዲ ንምስጋና ይኩስኸነ ዝብል ሰባሎዲ ዘማናይ ታጋያ ማእኸልናሎ እታብ ልዕሊ ዘሎ ጸጋ ከይተከልከለ ይዕያ አሜን በክብርና መድረክ ጸዋይ ታጋይ በስ በክብር ወደ መድረክ ጠራሃሎ ባንተ ላይ ያለው ጸጋ ሳይከለከል ህዝቡን ያገልግል እስከ በክብር እንቀበለው ንቀበለካይና ንበለው እግዚአብሔር ይመስገን ሃሌሉያ ጌታ የተባረከ ይሁን ሁላችሁንም በጌታ ስም ሰላም እላችኋለሁ ኢየሱስ የጌቶች ሁሉ ጌታ ነው የነገስታት ሁሉ ንጉስ ነው እሺ ሞትን ያሸነፈ ጌታ ነው መቃብርን ባዶ ያደረገ ጌታ ነው ሰባቱን ማህተም የፈታ ጌታ ነው በክብር ያረገ ጌታ ነው ዳግመኛ ተመልሶ የሚመጣ ጌታ ነው እኔ እሱን ነው የማመልከው የሚል በእልልታ በጭብጨባ ክብር ይስጥ ሃሌሉያ ኢየሱስ ጌታ ነው ጌታ የተባረከ ይሁን እንደው ካላስቸገርኳችሁ አጠገባችሁ ላለው ሰው እኔ የማመልከው ጌታ ሞትን ያሸነፈው ነው በሉና ንገሩት መቃብርን ባዶ ያደረገው ነው ሰባቱን ማህተም የፈታው ነው በክብር ያረገው ነው ዳግመኛ ተመልሶ የሚመጣው ነው ወንጌላችን ይሄ ነው በሉት ባካችሁ ክብር ለኢየሱስ ይሁን በየደረስኩበት ቦታ ይሄንን ማወጅ ደስ ይለኛል ምክንያቱም የብዙ አማልክቶች የሚያመልኳቸው ሞተዋል በመቃብር ናቸው የኛ ጌታ ግን ሞትን ያሸነፈ ጌታ ነው መቃብርን ባዶ ያደረገ ጌታ ነው ኢየሱስ ጌታ ነው አሜን ነው ወይ በሰው ልጆች መካከል ሞትን ያሸነፈ የለም በአማልክቶች መካከል ሞትን ያሸነፈ የለም ከመላእክቶችም ሞትን ያሸነፈ የለም አንድ ነው ሞትን ያሸነፈው እሱም የናዝሬቱ ኢየሱስ ብቻ ሃሌሉያ ለሱ በመዘመሬ በጣም ሁሉ ጊዜ የድለኝነት ስሜት ነው የሚሰማኝ ጌታ የተባረከ ይሁን በእነዚህ 3 ቀናት ከናንተ ጋር ስላሳለፍኳቸው ቀናቶች እጅግ በጣም ጌታን አመሰግነዋለሁ እንደው በቃ ቀኖቹ ባላለቁ ይያልኩ ነው ያለቀው ሁሉ ጊዜ ወደ ፕሮግራም ስመጣ ደስ ይለኛል ስመለስ ግን አዝናለሁ ምክንያቱም በቃ እንደዚህ ካለ ህዝብ መለየት በጣም ከባድ ነው ጌታ የተባረከ ወደዚህ እንድመጣ ምክንያት የሆነኝ ወንድሜ ቤክሻ ነው በጣም ማለትም ካገኘሁት ጊዜ ጀምሮ የረጅም ጊዜ ወዳጄ ነው የመሰለኝ የረጅም ጊዜ የማቀው ያክል ነው የተሰማኝና ፍቅር ነው የለገሰኝ ራሱን ነው የቆረሰልኝና ቤክሻ በጣም ወደሃለሁ ካንተ ጋር በማገልገሌ በጣም ደስ ብሎኛል ፓስተር ቤኪን እግዚአብሔር ይባርክ በሉልኝ ባካችሁ እንደዚሁም በዚህ ያገኘዋችሁ እነ ፓስተር ሙሴ ቴዲሻ ሁላችሁንም በጣም ወዳችኋለሁ አከብራችኋለሁ ከናንተ ጋር ትልቅ ጸጋ ተካፍያለሁ ስለናንተ አውራ ከተባልኩኝ በቃ ፍቅር ናቸው ብዬ ነው ማውራት የምችለው ሌላ በምን ቃል ልግለጻችሁ ጌታ ይባረክ ኢየሱስ ጌታ ነው ከኔ ቀደም ብለው ስላገለገሉት መዘምራን የጌታ ስም የተባረከ ይሁን በእነሱ ስለተገለጠው ጸጋ ኢየሱስ ጌታ ነው እንወዳቸዋለን በሉና አጨብጭቡላችሁ ኢየሱስ ጌታ ነው እኛ እየመጣን ነው ምናልባትም በ3 ዓመት በአመት አንዴ መተን ነው የምናገለግላችሁና እነሱ ደግሞ እዚህ በየሳምንቱ ስለሚያገለግሏችሁ በደንብ ያዟቸው ማለት ሞኝ እንዳትሆኑ ካለበለዛ ወይኔ ወስዳቸዋለሁ ማለት ነው ጌታ ይባረክ ኢየሱስ ጌታ ነው ተዘጋጅታችኋል አብረን ጌታ እንደገና እናምልከው ኢየሱስ ለስንቶቻችሁ ባለውለታችሁ ነው ለስንቶቻችሁ ጌታ ይባረክ ሃሌሉያ ከፈለግን ቁጭ ብለን ከፈለግን ቆመን በነጻነት የተወሰነ ደቂቃ ያክል የጌታን ውለታ አብረን የምንዘምርበት ሰዓት ነው ሁለት እጆቻችሁን ከፍ አድርጉና ከኔ ጋር አሜን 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 ፀሐይ ቁልቁል ስትወርድ ቀኑ ሲጨላል ተስፋዬ በሙሉ
ሲልብኝ ጭልምል የምክንያት ወዳጅ በምክንያት ሲርቅ መውጫው መግቢያው ሲጠፋ ነፍሴ ስትጨነቅ እስከ ዛሬ ድረስ ብቻዬን ሳይተወኝ ስደክም እያበረታኝ ሳዝን ደግሞ እያጽናናኝ ስወድቅ እያነሳኝ ሰው አድርጎ አቆመኝ ስደክም እያበረታኝ ሳዝን ደግሞ እያጽናናኝ ስወድቅ እያነሳኝ ሰው አድርጎ አቆመኝ እስከ ዛሬ ድረስ ብቻዬን ሳይተወኝ ስደክም እያበረታኝ ሳዝን ደግሞ እያጽናናኝ ስወድቅ እያነሳኝ ሰው አድርጎ አቆመኝ ስደክም እያበረታኝ ሳዝን ደግሞ እያጽናናኝ ስወድቅ እያነሳኝ ሰው አድርጎ አቆመኝ ማነው ታሪክን ቀያሪ ማነው ምስኪኑን አክባሪ ማነው የድሃ አደግ አባት ማነው ለደከመው ብርታት ማነው ታሪክን ቀያሪ ማነው ምስኪኑን አክባሪ ማነው የድሃ አደግ አባት ማነው ለደከመው ብርታት ጌታ እኮ ነው ባጠገብ የሚቆም ጌታ እኮ ነው ቀኑ ሲጨላለ ጌታ እኮ ነው የውስጥ የሚገባው ጌታ እኮ ነው ወረት የማያውቀው ማነው ታሪክን ቀያሪ ማነው ምስኪኑን አክባሪ ማነው የድሃ አደግ አባት ማነው ለደከመው ብርታት ማነው ታሪክን ቀያሪ ማነው ምስኪኑን አክባሪ ማነው የድሃ አደግ አባት ማነው ለደከመው ብርታት ማነው ታሪክን ቀያሪ ማነው ምስኪኑን አክባሪ ማነው የድሃ አደግ አባት ማነው እልልታ ጨብጨባ ጨምሩና ጌታ እኮ ነው ባጠገብ የሚቆም ጌታ እኮ ነው ቀኑ ሲጨላለም ጌታ እኮ ነው የውስጥ የሚገባው ጌታ እኮ ነው እልልታችሁን ጨብጨባችሁን ጌታ እኮ ነው ባጠገብ የሚቆም ጌታ እኮ ነው ቀኑ ሲጨላለም ጌታ እኮ ነው የውስጥ የሚገባው ጌታ እኮ ነው ወረት የማያውቀው ማነው ታሪክን ቀያሪ ማነው ምስኪኑን አክባሪ ማነው የድሃ አደግ አባት ማነው ይሄ መዝሙር የሚመለከተው ከኔ ጋር ማነው ታሪክን ቀያሪ ማነው ምስኪኑን አክባሪ ማነው
ከሙዚቃው ጋር እልልታ ጭብጨባ ለኢየሱስ ታሪክን በመቀየር ለሚታወቀው እውነተኛ ወዳጅ ለሆነው ይገባል ወዳጆቼ የተማመንኩበት የተደገፍኩበት ካጠገቤ ሳጣው ሳላስብ ድንገት ለብቻዬን ያለው የቀረው ሲመስለኝ ጌታ ባጠገቤ ቆሞ አስመለጠኝ ጌታ ባጠገቤ ቆሞ አስመለጠኝ የመቆሜ ምክንያት ጌታዬ የመኖሬ ምክንያት ጌታዬ ክብር ያሳየኸኝ ጌታዬ ምሕረት ያረክልኝ ጌታዬ በዚያ ምድረ በዳ ጌታዬ ብቻዬን ያልተውከኝ ጌታዬ ጸሎቴን የሰማህ ጌታዬ ታዲያ ጭብጨባ ይሄ ብቻ ነው ጌታዬ ባለውለታዬ ጌታዬ ባለውለታዬ ጌታዬ ባለውለታዬ ጌታዬ ባለውለታዬ ጌታዬ ባለውለታዬ ጌታዬ ጌታዬ ባለውለታዬ ጌታ ዝቅ በሉና ሲበሽብሽባ የመቆሜ ምክንያት ጌታዬ የመኖሬ ምክንያት ጌታዬ ክብር ያሳየኸኝ ጌታዬ ምሕረት ያረክልኝ ጌታዬ በዚያ ምድረ በዳ ጌታዬ ብቻዬን ያልተውከኝ ጌታዬ ጸሎቴን የሰማህ ጌታዬ የታል እልልታው የታል ጭብጨባው ጌታዬ ባለውለታዬ ጌታዬ ባለውለታዬ ጌታዬ ባለውለታዬ ጌታዬ ባለውለታዬ ጌታዬ ባለውለታዬ ጌታ ለስንቶቻችሁ ጌታዬ ባለውለታዬ ጌታዬ ባለውለታዬ ጌታዬ ባለውለታዬ ውለታ ያለበት በሽብሸባ የመቆሜ ምክንያት ጌታዬ የመኖሬ ምክንያት ጌታዬ ክብር ያሳየኸኝ ጌታዬ ምሕረት ያረክልኝ ጌታዬ በዚያ ምድረ በዳ ጌታዬ ብቻዬን ያልተውከኝ ጌታዬ ጸሎቴን የሰማህ ጌታዬ ስለቴን የፈጸምክ ጌታዬ ቀንበሬን የሰበርክ ጌታ ብዙ እልልታ ብዙ ጭብጨባ ጌታዬ ባለውለታዬ ጌታዬ ባለውለታዬ ጌታዬ ባለውለታዬ ጌታዬ ባለውለታዬ ጌታዬ ባለውለታዬ ጌታዬ አቤት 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 ጌታዬ ባለውለታዬ አልወጣልህ አለኝ ከልቤ ውስጥ የእግዚአብሔርስ ፍቅር አሳዳጊነቷ አባትነቱ ከሕይወቴ ጅምር ትዝታ አይደለም እያነሳው ልተርክለት በሱ አይደለም ወይ የዛሬዋን እልልታ ጭብጨባ ለጌታ የእግዚአብሔር ምሕረት አቤት አቤት የፍቅሩ ጥልቀት አቤት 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 የምሕረቱ ብዛት አቤት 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 የእርሱ አባትነት አቤት የእግዚአብሔር ምሕረት አቤት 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 የፍቅሩ ጥልቀት የምሕረቱ ብዛት አቤት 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 የእርሱ አባትነት ሲንደገና ዘምሩ አልወጣልህ አለኝ ከልቤ ውስጥ የእግዚአብሔርስ ፍቅር አሳዳጊነቱ አባትነቱ ከሕይወቴ ጅምር ትዝታ አይደለም እያነሳው ልተርክለት በእርሱ አይደለም ወይ የዛሬዋን እልልታ ጭብጨባ የእግዚአብሔር ምሕረት አቤት አቤት የፍቅሩ ጥልቀት የእግዚአብሔር ምሕረት ማራኪ ያላባሰ የፍቅሩ ጥልቀት ምሕረቱን አስቤው አቤት ስል ፍቅሩን ልለካ ፍቅሩን አስቤው አቤት ስል ባርኮቷን ልለካ ልለካ ኧረ እንዴት አመስገኘው ልልካ እልልታ ጭብጨባ ለጌታ እንዴት አመስገኘው ልልካ ኧረ እንዴት አመስገኘው ልልካ እንዴት አመስገኘው ልልካ ኧረ እንዴት አመስገኘው ልልካ እንዴት አመስገኘው ልልካ ኧረ እንዴት እልልታ ጭብጨባ
ኢየሱስ ልርዳ እንዴት አድርጌ ልርዳ እንዴት አመስግኜው ልርዳ ምሕረቱን አስቤው አቤት ስል ጉባኤው ብቻ ሲል ፍቅሩን አስቤው አቤት ስል ባርኮቷን ልልካ እንዴት አመስግኜው ልርዳ እንዴት አመስግኜው ልርዳ እንዴት አመስግኜው ልርዳ እንዴት አመስግኜው ልርዳ እንዴት ለመጨረሻ ቢያጨበጭበኝ እልል ብል ምላሴ ስምህን ብትባርክ አምልጭ አልካት ነፍሴ ሁሉ ቻይነት ለኔ ተገልጦ ነው ምስጋና አምልኮዬ ይገባሃል ምለው መገኛዬን መገኛዬ ላንተ ብቻ ነው ጭብጨባዬ መድኃኒቴን መድኃኒቴ እልልታለሁ ለጌታ ጌታ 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 ምስጋናዬ ነቃ ጌታ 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 አምልኮዬ ነቃ ጌታ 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 ምስጋናዬ ነቃ ጌታ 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 አምልኮዬ ነቃ ይኸው ይኸው ምስጋናዬ ለአንተ ነው ይኸው ይኸው ጭብጨባዬ የኢየሱስ ነው ይኸው ይኸው እልልታዬ ለአባቴ ነው ይኸው ሃሌሉያ አሜን ነው ወይ? ይሄ የሁላችን ታሪክ አይደል? ይሄ መዝሙር ማነው ታሪክን ቀያሪ ማነው ምስኪኑን አክባሪ ማነው የድሃ አደግ አባት ማነው የደከመው ዳዊት እንደዚህ አለ እስከዚህ ያደረስከኝ እኔ ማን ነኝ ቤቴስ ምንድን ነው ወዳጆች ኢየሱስ ባለውለታችሁ ነው አሜን ነው ወይ አሜን ነው ወይ ማነው ታሪክን ቀያሪ ማነው ምስኪኑን አክባሪ ማነው የድሃ አደግ አባት ማነው ለደከመው ብርታት ጌታ እኮ ነው ባጠገብ የሚቆም ጌታ እኮ ነው ቀኑ ሲጀላል ጌታ እኮ ነው የውስጥ የሚገባው ጌታ እኮ ነው ወራት የማያውቀው ቆይ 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 ትዝ አለኝ የእግዚአብሔር እጆቹ ከየት እንዳነሳኝ ቆይ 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 ትዝ አለኝ የእግዚአብሔር ምሕረቱ እንዴት እንዳቆመኝ ቆይ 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 ትዝ አለኝ ያንን ምድረ በዳ እንዴት እንዳሳለፈኝ ቆይ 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 ትዝ አለኝ የእግዚአብሔር ምሕረቱ እንዴት እንዳቆመኝ የመቆሜ ምክንያት ጌታዬ የመኖሬ ምክንያት ጌታዬ ክብር ያየውብህ ጌታዬ ምሕረት ያረክልኝ ጌታዬ በዚያ ምድረ በዳ ጌታዬ ብቻዬን ያልተውከኝ ጌታዬ ድረስልኝ ስልህ ጌታዬ ቀድመህ የደረስክልኝ ጌታዬ ስለቴን የፈጸምክ ጌታዬ ጸሎቴን የሰማህ ጌታዬ ጌታዬ ባለውለታዬ ጌታዬ ባለውለታዬ ጌታዬ ባለውለታዬ
ኢየሱስ ባለውለታዬ ጌታዬ ባለውለታዬ መንፈስ ቅዱስ ባለውለታዬ የእግዚአብሔር ልጅ ባለውለታዬ ኢየሱስ ባለውለታዬ ውለታ አለብኝ ውለታ አለብኝ ውለታ አለብኝ ውለታ አለብኝ በቀን በሌሊት የሚያዘምረኝ ውለታ አለብኝ ውለታ አለብኝ ውለታ አለብኝ ውለታ አለብኝ በየደረስኩበት ጩጩህ የሚያሰኝ ውለታ አለብኝ ውለታ አለብኝ ውለታ አለብኝ ውለታ አለብኝ ራባዲያና ማሳንዳ ራባሲያ አንድ ደቂቃ ልስጣችሁ ወዳጆቼ ትዝ ይበላችሁ እግዚአብሔር ከየት አነሳችሁ ወዳጆቼ ስንቶቻችሁን እግዚአብሔር ጸሎታችሁን ሰማ ለስንቶቻችሁ እግዚአብሔር ምህረት አደረገ ራባሃዳ ሳፕራዲያ ሜክሮዲያ ላባሳ ፕራዲያ ራካራባሳ ፕራዲያ አንድ ደቂቃ ልስጣችሁ አመስግኑት እስቲ እግዚአብሔርን ወዳጆቼ አንደበቶቻችሁን ክፈቱና ለካ የደረስክልኝ አንተ ነህ ለካ ሰው ያደረከኝ አንተ ነህ ማራዲያ ላባሳንዳ ራባሴ ፕራሻ ላባሴ ፕራዲያ ላብራሴ አመሰግናለሁ መንፈስ ቅዱስ አመሰግናለሁ መንፈስ ቅዱስ አመሰግናለሁ መንፈስ ቅዱስ ክብር ላንተ ብቻ ይሁን ብዙ ምስጋና ላንተ ብቻ ይሁን ብዙ እልልታ ላንተ ብቻ ይሁን ብዙ ጭብጨባ ላንተ ብቻ ይሁን እንወድሃለን ከፍ እናደርግሃለን ሃሌሉያ አሜን ነው ቆይ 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 ትዝ አለኝ የእግዚአብሔር ምሕረቱ እንዴት እንዳቆመኝ ቆይ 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 ትዝ አለኝ የእግዚአብሔር ድምፁ እንዴት እንዳቆመኝ የመቆሜ ምክንያት ጌታዬ የመክበሬ ምክንያት ጌታዬ ሃሌሉያ ሃሌሉያ አንድ መዝሙር ልጨምር ወይስ እሺ ጌታ ይባረክ አሁን መዘምርላችሁ ፊልጵስዩስ ምዕራፍ 2 ነው በዚህም ምክንያት እግዚአብሔር ያለ ልክ ከፍ ከፍ አደረገው ከስምም ሁሉ በላይ የሆነውን ስም ሰጠው ይሄውም በሰማይና በምድር ጉልበት ሁሉ ይንበረከክለት ዘንድ ምላስ ደግሞ ኢየሱስ ክርስቶስ ጌታ እንደሆነ ይመሰክር ዘንድ ነው ይላል ስለዚህ የኢየሱስን ስም ነው አሁን መዘምርላችሁ ኢየሱስ ጌታ ነው አጠገባችሁ ላለው ሰው ለዚህ ስም የማይንበረከክ ጉልበት የለም በሉና ነገር በሽታ ይንበረከካል ሰይጣን ይንበረከካል የትኛውም ጥያቄ ይንበረከካል አሜን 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 ኢየሱስ ጌታ ነው ትዝ ይላችኋል እዛ በቤተ መቅደስ ደጃፍ ላይ ቁጭ ብሎ ይለምን የነበረው ሰው ለረጅም ዘመን ምጽዋት ይለምን ነበር እና ሁሉም ይሰጠው ነበር ነገር ግን በአንድ ወቅት ታሪኩ የተቀየረበት እነ ጴጥሮስ መጡ ከነ ጴጥሮስም አንዳች ነገር ሊቀበል ፈልጎ ወደ እነሱ ሲመለከት ጴጥሮስ እንደዚህ አለው ዛሬ የምንሰጥ ብርና ወርቅ አይደለም ያለው ብርና ወርቅ የለንም ነገር ግን ያንተ ጥያቄ በብርና በወርቅ የሚፈታ ቢሆን እስከ ዛሬ በሰበሰብከው ብርና ወርቅ በተፈታ ነበር ነገር ግን ያንተ ጥያቄ ሊፈታ የሚችለው ወደኛ ተመልከታ ነው በናዝሬቱ በኢየሱስ ስም ተነሳና ተመላለስ ጨብጨባችሁ በጣም አነሰ ወዳጆች ኢየሱስ ጌታ ነው ስለዚህ ምናልባት ለሰዎች ያላወራችሁት ምንም አይነት ጥያቄ ቢኖር ወዳጆቻችሁ ጓደኞቻችሁ የማያውቁት ምንም ለእናንተ ያልተንበረከከ ነገር ቢኖር ዝም ብላችሁ ይሄንን መዝሙር ከኔ ጋር ለ2-3 ደቂቃ ዘምሩ ከዚህ ስም የተነሳ ሁሉ ይንበረከካል አሜን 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 ኢየሱስ ጌታ ነው ሲጉልበት ሁሉ ይንበረከክለታል በሉሲ ሃሌሉያ ማሳክራዲያ ላቫሳ ፕራዲያ ሬባና ማሳክራዲ ቫራባሻ ፕራዲያ እልልታችሁን ጭብጨባችሁን ከሙዚቃው ጋር ከፍ አድርጉና ክብር እልልታ ጭብጨባ ለኢየሱስ አቤት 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 እልልታ ለጌታ ይሁንለት ኢየሱስ ብዬ ስጠራው ጌታዬ ብዬ ስጠራው ወጀቡን ጸጥ አደረገው ኢየሱስ ብዬ ስጠራው ጌታዬ ብዬ ስጠራው ጠላቴን ከእግሬ ስር ጣለው
ኢየሱስ ብዬ ስጠራው ጌታዬ ብዬ ስጠራው የተዘጋውን ሁሉ ከፈተው ኢየሱስ ብዬ ስጠራው ጌታዬ ብዬ ስጠራው ጸሎቴን ባንዴ መለሰው የኢየሱስን ስም የምጠራውን ስም የማመልከውን ስም ምሰግድለትን ስም የኢየሱስን ስም የምጠራውን ስም የማመልከውን ስም ምሰግድለትን ስም አጋንንት አይችለውም ሟርተኛው አይችለውም የተዘጋው አይችለውም መቃብር አይችለውም ሲኦልም አይችለውም በሽታ አይችለውም ማህተም አይችለውም ምን አላችሁ የኢየሱስን ስም የምጠራውን ስም የማመልከውን ስም መዘምርለትን ስም የኢየሱስን ስም የምጠራውን ስም የማመልከውን ስም እልልታ ጭብጨባ አጋንንት አይችለውም ሟርተኛው አይችለውም ደጋሚው አይችለውም የተጠጋው አይችለውም መቃብር አይችለውም ሲኦልም አይችለውም በሽታ አይችለውም ስለዚህ በሽብሸባ ኢየሱስ ብዬ ስጠራው ጌታዬ ብዬ ስጠራው ወጀቡ ጸጥ አደረገው ኢየሱስ ብዬ ስጠራው ጌታዬ ብዬ ስጠራው ጠላቴን ከእግሬ ስር ጣለው ኢየሱስ ብዬ ስጠራው ጌታዬ ብዬ ስጠራው ነገሬን ሁሉ ቀየረው ኢየሱስ ብዬ ስጠራው ጌታዬ ድምፃችሁ ያንሳል የኢየሱስን ስም የምጠራውን ስም የማመልከውን ስም መዘምርለትን ስም የኢየሱስን ስም የምጠራውን ስም የማመልከውን ስም እልልታ ጨብጨባ አጋንንት አይችለውም ሟርተኛው አይችለውም ደጋሚው አይችለውም የተዘጋው አይችለውም መቃብር አይችለውም ሲኦልም አይችለውም አይችለውም እልልታ እልልታ የኢየሱስን ስም የምጠራውን ስም የማመልከውን ስም መዘምርለትን ስም የኢየሱስን ስም የምጠራውን ስም የማመልከውን ስም እልልታ ጨብጨባ አጋንንት አይችለውም ሟርተኛው አይችለውም የተዘጋው አይችለውም መቃብር አይችለውም ሲኦልም አይችለውም እልልታ ከሙዚቃው ጋር ጨብጨባ ከዚህ በላይ ወዳጆቼ ክብር ስጥ እልልታ ጨብጨባ አቤት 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 ኢየሱስ ብዬ ስጠራው ጌታዬ ብዬ ስጠራው ነገሬን ሁሉ ቀየረው ኢየሱስ ብዬ ስጠራው ጌታዬ ብዬ ስጠራው ወጀቡን ጸጥ አደረገው ኢየሱስ ብዬ ስጠራው ጌታዬ ብዬ ስጠራው ይሄ ነው መዝሙራችሁ ወዳጆቼ ኢየሱስ ብዬ ስጠራው ጌታዬ ብዬ ስጠራው ጠላቴን ከእግሬ ስር ጣለው ኢየሱስ ብዬ ስጠራው ጌታዬ ብዬ ስጠራው እልልታ ጭብጨባ የኢየሱስን ስም የምጠራውን ስም የማመልከውን ስም መዘምርለትን ስም የኢየሱስን ስም የምጠራውን ስም የማመልከውን ስም እልልታ ጭብጨባ አጋንንት አይችለውም ሟርተኛው አይችለውም ደጋሚው አይችለውም መቃብር አይችለውም ሲኦልም አይችለውም ለአንተ ያልተቻለ ለአንተ ያቃተ አንዳች ነገር የለም ለአንተ የሚሳነ ጠላት በሚፎክር እስከዚህ ሰዓት ብቻ ነው ድንገት ስትነሳ እልልታ ጭብጨባ በከፍታ ላይ ታቆማለህ ክብር ክብር ራስን በዘይት ትቀባለህ ጠላት አይኑ ያይ ዲያብሎስ አይኑ ያይ የተዘጋውን በር ትከፍታለህ አንደበትን በሳቅ ትሞላለህ አቁሟል አዎ ኢየሱስ ጌታ ትንሽ ማይኳ ከሰዓትም ስለምዘምር ድምፄን እዚሁ እንዳታስቀርብኝ አሜን ነው ይሄ መዝሙር በደንብ ነው የሚዘመረው ኢየሱስ ጌታ ነው አጠገባችሁ ላለው ሰው ይሄ መዝሙር ያንተ መልእክት ነው እርግጠኛ ሆኜ ነው የምነግርህ በሉት በደንብ እንደገና ዞር በሉና ለሌላ ሰው ንገሩት ይሄ መዝሙር መልእክት ነው አሜን አሜን
ጠላት ምናልባት አትሻገርም ብሎ ሊሆን ይችላል። ትወድቃለህ ብሎ ሊሆን ይችላል። ስላንተ ዝቅታ ነው የታየው ብሎ ሊሆን ይችላል። እግዚአብሔር አያይህም አይሰማህም ብሎ ሊሆን ይችላል። በዚህ ማለዳ አውጃለሁ፣ እኔ ግን ስላንተ ያየሁት ከፍታ ነው። ሁለት ሰው ነው አሜን ያለው። ኢየሱስ ጌታ ነው። ስለ ልጆችህ ያየሁት ከፍታ ነው። ማራዲያ ላቫሳ ካራዲያ አሜን ነው። ኢየሱስ ጌታ ነው። ስለዚህ ወዳጆች ይሄን ትንቢታዊ መዝሙር በከበዳችሁ ነገር ላይ ዘምሩ፣ አውጁ። ከኔ ጋራ በተዘጋው ነገር ላይ አውጁ። ኢየሱስ ጌታ ነው። በዚህ ቤት ውስጥ ተአምራቶቻችንን መገናኘት አለብን። አሜን ነው ወይ? ምናልባት የመጣችሁት የተለመደ ቦታ ነው፣ የማይለመድ ጌታ ግን በዚህ አለ። አሜን ነው ወይ? ኢየሱስ ጌታ ነው። ኢየሱስ ጌታ ነው። ይሄ ስም በሁሉ ላይ ስልጣን አለው ብያለሁ። ምናልባት ለብዙ ዘመን የወደቀ ሰው ካለ ዛሬ መነሳት ይሆንለታል። እስቲ እነሳለሁ ይበል አንድ ሰው ሮባ ሀዲያ ላባሳ አሜን ነው። ኢየሱስ ጌታ ነው። ይሄ መዝሙር ዘምሩ፣ ግድ የለም። እኔ ስለ ትላንትና አይደለም ማወራችሁ፣ ስለ ዛሬና ስለ ነገ ነው ማወራችሁ። ትላንት ወድቀ ሊሆን ይችላል፣ አያገባኝም። ትላንት ተበላሽቶ ሊሆን ይችላል፣ አያገባኝም። ትላንትና ከስረ ሊሆን ይችላል፣ አያገባኝም። ነገ ግን ያንተ የድል ቀን ነው። አሜን ነው ወይ? ኢየሱስ ጌታ ነው። አትያዘኝ በሉት አጠገባችሁ ያለው ሰው ላሸበሽብ ልዘል ነው፣ ላሸበሽብ ነው። ይሄ መዝሙር ላውጅ ነው። ይሄ መዝሙር እግሮቼም ያውጃሉ፣ ሰውነቴም ያውጃል። አሜን አሜን አሜን። ኢየሱስ ጌታ ነው። ዝም ብላችሁ ተንቀሳቀሱ ከኔ ጋር ራካላ ቦሳ ታራዲያ ላባሳ ሩማሃዳሳ ክራዲያና ማሳ ፕራዲያ ሬፓራባዲያ እርግጠኛ ሆኜ ልናገር፣ ይሄንን ቀን የቀጠረላችሁ ራሱ እግዚአብሔር ነው። አንዳንዶቻችሁ መምጣት ማትችሉ ነበራችሁ፣ ግን ስቦ ያመጣችሁ ይሄንን መዝሙር እንድትሰሙ ነው። ከዚህ መዝሙር ቀጥሎ ተአምራቶቻችሁ ጋር ነው የምትጣበቁት። ኢየሱስ የጌቶች ጌታ ነው። ኢየሱስ የጌቶች ጌታ ነው። ትንሽ ማይኳን ከፍ አድርጋት እንዘምር እስቲ በሽብሸባ ለጌታ ክብር። ዝቅ በሉና ግቡ ከኔ ጋር ላላላላላቦሴ ሽብሸባ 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 አሸብሽቡ ለጌታ። ዝቅ በሉና ግቡ ግቡ ከሙዚቃው ጋር አቤት አቤት። ኢየሱስ ብዬ ስጠራው ጌታዬ ብዬ ስጠራው ወጀቡን ጸጥ አደረገው። ኢየሱስ ብዬ ስጠራው ጌታዬ ብዬ ስጠራው ጠላቴን ከእግሬ ስር ጣለው። ኢየሱስ ብዬ ስጠራው ጌታዬ ብዬ ስጠራው ወጀቡን ጸጥ አደረገው። ኢየሱስ ብዬ ስጠራው ጌታዬ ብዬ ስጠራው ነገሬን ሁሉ ቀየረው። የኢየሱስን ስም የምጠራውን ስም የማመልከውን ስም መዘምርለትን ስም የኢየሱስን ስም የምጠራውን ስም የማመልከውን ስም እልልታ ጨብጨባ። አጋንንት አይችለው፣ ሟርተኛው አይችለው፣ ደጋሚው አይችለው። ተንቀሳቀሱና በሽታ አይችለው፣ መቃብር አይችለው፣ ሲኦልም አይችለው። ምን አላችሁ? የኢየሱስን ስም የምጠራውን ስም የማመልከውን ስም መዘምርለትን ስም የኢየሱስን ስም የምጠራውን ስም የማመልከውን ስም እልልታ ጨብጨባ ገብ። አጋንንት አይችለው፣ ሟርተኛው አይችለው፣ መቃብር አይችለው፣ ሲኦልም አይችለው፣ በሽታ አይችለው። ላንተ ያልተቻለ ላንተ ያቃተ አንዳች ነገር የለም። ላንተ የሚሳነ ጠላት ምን ቢፎክር እስከዚህ ሰዓት ብቻ ነው። ድንገት ስትነሳ እልልታ ጭብጨባ በከፍታ ላይ ታቆማለህ። ራስን በዘይት ትቀባለህ። ተንቀሳቀሱ። የተዘጋው በር ትከፍታለህ። ጠላት አይኖያል፣ ዲያብሎስ አይኖያል። አንደበትን በሳቅ ትሞላለህ። ጠላት አይኖያል፣ ዲያብሎስ ቃል ካፍህ ከወጣ አንተ ከተናገርክ የማይሆን ምን አለ? ትእዛዝ ካወጣ የጨለመ ቢመስል ቀናት ቢቆጠሩ ጊዜውን ጠብቆ መንጋቱ አይቀርም። በከፍታ ላይ ታቆማለህ። ዲያብሎስ አይኖያል፣ ራስን በዘይት ትቀባለህ። ጠላት አይኖያል፣ ዲያብሎስ የተዘጋው በር ትከፍታለህ። ጠላት አይኖያል፣ ዲያብሎስ አይኖያል። አንደበትን በሳቅ ትሞላለህ።
መለሆና መለሆና ከዚህ በላይ መለሆና በሉትሲ መለሆና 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 ከዚህ በላይ መለሆና በአባቴ ቤት በሰማዩ ስፍራ መቀመጤ ከኢየሱስ ጋር መዘመሬ የበጉን መዝሙር ከዚህ በላይ እልልታ ጭብጨባ ምን አለ ክብር ምን አለ ክብር ምን አለ ክብር መለሆና ከልጅ በላይ ምን ይስጠኛ መለሆና ከዚህ በላይ መለሆና በአባቴ ቤት በሰማዩ ስፍራ መቀመጤ ከኢየሱስ ጋር መዘመሬ የበጉን መዝሙር ከዚህ በላይ እልልታ ጭብጨባ ምን አለ ክብር መለሆና ሲበሸብሸባ ከዚህ በላይ መለሆና ከዚህ በላይ መለሆና በአባቴ ቤት በሰማዩ ስፍራ መቀመጤ ከኢየሱስ ጋር መዘመሬ የበጉን መዝሙር ከዚህ በላይ እልልታ ጭብጨባ ምን አለ ክብር ምን አለ ክብር ምን አለ ክብር እልልታ አለ ምን አለ ክብር ምን አለ ክብር የአስጨናቂው ዝናብ ክረምቱ አለፈ ድምፄን ላሰማ ተነሳ የዜማ ጊዜ ደረሰ ከአለት ንቃቃትና ከገደል መሸሸጊያ ውስጥ ማልጄ ልነሳ ልውጣ በገናዬ እልልታ ነው ቤቴን የሞላ ራማሳ ታራባል እልልታ ነው ቤቴን የአስጨናቂው ዝናብ ክረምቱ አለፈ ድምፄን ላሰማ ተነሳሁ የዜማ ጊዜ ደረሰ ከአለት ንቃቃትና ከገደል መሸሸጊያ ውስጥ ማልጄ ልነሳ ልውጣ በገናዬን ላንሳ እልልታ ራማማማማማማሳ አሜን ነው ኦን ረድኤቴ ኦ ደመናህና ኦ አብሰማያትህ ኦ ደመናታት ኦ ዝተወጣካ ኦ ማን ይመስልካ ማን ይመስልካ ምን ይመስልካ ምን ይመስልካ ምን ይመስልካ ምን ይመስልካ ስራይ ኩሉ ሰሪሃዮ አብቲ መስቀል ዛዝምካዮ ዝተፍለ የልቦንሙ መስጋ ስራይ ኩሉ ሰሪካዮ አብቲ መስቀል ዛዝምካዮ ዘይተከፍለ የልቦንሙ መስገነጋ መስገነካለሁ አቤት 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 መስገነካለሁ መሰለይ ነገረይ ወዳህካሞ ጻዲቆንካ አብ ዙፋንካ
استقمتك مسكنك مسالي نجري ودحكمنا صديقك عصفانك استقمتك مسكنك مسكنك له مسكنك ባርከክ አለሁ ሻፓራዲያ ባርከክ ጆቻችሁን አንሱና መስገነጋለሁ መስገነጋ ባርከካለሁ ራባሃዲያ ላባስ ባርከጋ መሰለይ ነገረይ ወዳከሞ ጻድቁንከ ሐብሱፋንከ ስትቀምጥከ መስገነጋ መሰለይ ነገረይ ወዳከሞ ጻድቁንከ ሐብሱፋንከ ስትቀምጥከ መስገነጋ መስገነጋለሁ ራባዲያ መስገነጋለሁ ሃሌሉያ እግዚአብሔር ዘበሉ እሱ ይዘው እግዚአብሔር ዘበሉ እሱ ይዘው እግዚአብሔር ዘበሉ እሱ ይዘው እግዚአብሔር ዘበሉ እሱ ይዘው አምላክ ዘበሉ እሱ ይዘው አምላክ ዘበሉ እሱ ይዘው አምላክ ዘበሉ እሱ ይዘው አምላክ ዘበሉ አምላክ ከምት ዝበረ በእድል አይነበረ አምላክ ከምት ዛረቦ መንበር አጋጣሚ አይነበረ አምላክ ከምት ዝበረ መንበር በእድል አይነበረ አምላክ ከምት ዛረቦ መንበር አጋጣሚ መንበረይሃ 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 ሃሌሉያ መንበረይሃ ብዙ እልልታ ብዙ ጭብጨባ ለነገሥታት ንጉሥ ለጌቶች ጌታ እስከ ደግምና እስከ ንጎይታ ክብርን ሃቦስከ ሃሌሉያ ኢየሱስ ጎይታ እስከ በዘሎ መንፈስ ካስከ ስለ ምድርናን ስለ ሀገራችን ኢየሱስ ክርስቶስ ጎይታ ሃሌሉያ ስለ ቤተ ክርስቲያን ኤርትራ ክንጽሊና ሃሌሉያ ንሕና ሓደ ነገርና ንፈልጥ ከምዚ ሓውና ክዘምሮ ጸንዐ ሃሌሉያ እግዚአብሔር በለ ሃሌሉያ እግዚአብሔር በለ ኮነ እግዚአብሔር አዘዘ ቆመ ጽሑፍ እግዚአብሔር ስለ ቤተ ክርስቲያን ሓደ ነገር ተዛሪብሎ ቤተይ አብዛኹ ሕዚኣ ክስርታይ ደጌታ ሲኦልካ እንታይ ክገብሯን የሚሉ አይክ ሒርባንን ንሕና ንፈልጦ እዚ ቃል እዚ ሃሌሉያ ንሕና ዘንበብናዮ እዚ ቃል እዚ እስከ ደግምና ነዚ ቃል እስከ ክንብሎ ኢና ሃሌሉያ ኣብ ኤርትራ ዘመን ሰሓቅ ክኸውን ኣብ ኤርትራ ዘመን ወንጌል ክኸውን ኣብ ኤርትራ ዘመን ሰላም ክመጽእ ሃሌሉያ
ናይ ፀላእ ግዜ ንሓጥሪ ሃሌሉያ ናይ ጠንቋላ ግዜ ንሓጥሪ ሃሌሉያ ናይ እግዚአብሔር ግዜ ግን ንሓዋሪ ሃሌሉያ ምዝ ዝመፀ መዝሙር ንሰማማ ኣሎና ምዝ ዝመፀ መንፈስ ንሰማማ ኣሎና ሃሌሉያ ንስኻ እግዚአብሔር ስለትገብሮ ነመስግነካ ኣሎና እግዚአብሔር ስለ ኣብ ኤርትራ ዘለካ መደብ ነመስግነካ ኣሎና ስለ ቤተ ክርስቲያን ኤርትራ ዘለካ ኣጀንዳ ነመስግነካ ኣሎና ሓሳብካ ስለ ዘይትልውጥ እግዚአብሔር ቃልካ ስለ ዘይትልውጥ እግዚአብሔር ነመስግነካ ኣሎና ሞ ተባረኽ ስለትገብሮ ነመስግነካ ኣሎና ኖኮ እግዚአብሔር ፀላኸም ዝሓሰቡ ኣይኮነን ሞ እግዚአብሔር ኖ ብቋንቋና እግዚአብሔር ተኣኪብና እግዚአብሔር ኣቦ ሽሕ ንፈር ስለ ዘሎና እግዚአብሔር ኣቦ ነመስግነካ ኣሎና እንዶ እግዚአብሔር ኣብ ኤርትራ እግዚአብሔር ኣብ ፍቆሎ በዓታት እግዚአብሔር ሰባት ይድሕኑ ስለ ዘለው ሰባት ይፍወሱ ስለ ዘለው ወንጌል ይሰፍሕ ስለ ዘለው እግዚአብሔር ነመስግነካ ኣሎና ኣብ ውትድርና ከይተረፈ እግዚአብሔር ወንጌል ይሰፍሕ ስለ ዘሎ ነመስግነካ ኣሎና ብነገር ኩሉ ስምካ ይባረኽ ብሽም ኢየሱስ ክርስቶስ ኣሜን እስከን እግዚአብሔር ክብሪ ሃቦ ሃሌሉያ ኢየሱስ ጎይታይ ንሕና እንደግሞ እቲ ናይ እግዚአብሔር ቃል ይሓቀምሽ ንሕና በዚ ጠፊኦም ኢልና ነም ዝኾነ ክንገብር ንሕና እቲ ንዛረቦ እንታይ እግዚአብሔር ዝበሎ ቃል እቲ ናይ እግዚአብሔር ቃል ንሕና ንዑኢና እንደግም ምስኩነታት ናብዚ ንየማን ንፀጋም ንዕፀፍ ዘይኮንና ናይ እግዚአብሔር ቃል ስለ ቤተ ክርስቲያን ኤርትራ እንታይ ኢሉ ኢየሱስ ክርስቶስ ጎይታይ ስለዚ ነዚ ቃል እዚና እንደግም ኢየሱስ ጎይታይ ስሙ ይባረኽ እንቋዕ ብድሓንን ብሰላምን መጻኹም ኣጋይሽን ሓደሽን እንተለኹም ንዓኹም ዝግባእ ቃበላ ምእንቲ ክንገብረልኩም ኢልኩም ማርኢንሞ ስምክምን ካበይ ከትመጻኹም ክትነግሩና እሞ ክንላለየኩም ኢየሱስ ጎይታይ ኣጋይሽ እንድሕር ኣለኹም ኮንኩም ኣጋይሽ እንተለኹም ኦኬ ሓወይ ስምካን ካበይ ከም ዝመጻኻ እንትነግረን ጆኻይ ትሕፈር ትንሳኤው ካብ ስራን ኳርቱም እንኳዕ ደሓን መጻኽ ካልእ ጋሻ እንተሎ ኢድ የርእየንሞ ኣጆኽማይ ትሕፈሩ ነጋሽ ዝግባእ ቃበላ ምእንቲ ክንገብረልኩም ኣጋይሽ እንተለኹም ቅድሚ ሕጂ ዋላ መጺኹም ደይተላለኹም እንተለኹም ኢድኩም ኣርየኒ ክንላለየኩም ኢየሱስ ጎይታይ ኢየሱስ ጎይታይ ካልእ ኣጋይሽ እንድሕራ ዘይብልና ፕሮግራምና ከምቲ ልሙድ እዩ ረቡዕ ካብ ሰዓት 6 ካብ ሰዓት 8 ፀንሕ ናይ ወንጌል ኣገልግሎት ኣለና ከምኡውን ቀዳም ካብ ሰዓት 5 ካብ ሰዓት 8 ፀንሕ ናይ ቃል ኣምላኽ ናይ ጸሎት ግዜ ኣለና ከምኡውን ሰንበት ከም ትሪእዎ ዘለኹም ናይ 3 እብረ ፕሮግራም ኣለና እቲ ቀዳማይ እብረ 9 ዝጅምሪ እቲ ካልኣይ እብረ 11 ፈረቓን ዝጅምሪ እቲ ሳልሳይ ናይ መወዳእታ ናብ መንእሰይ ዝተኮረኻ ሰዓት 5 ዝጅምሪ ኢየሱስ ክርስቶስ ጎይታይ ከምኡውን ሶኒ ሶሉስ ሓሙስ ብዙም ዝግበር ጸሎት ኣሎ እዚ እውን ኣብ ገዛና ኮይና ክንሓብር ንኽእል ኢና ከምኡውን ዓርቢ ካብ ሰዓት 6 ድሓር ደቅና ካብ 13 ዓመት ዝኾኑ ኣብዚ ንዖም ዝተዳለወ ፕሮግራም ስለ ዘሎ ንደቅና ናብዚ ንስንዶም ኢየሱስ ክርስቶስ ጎይታይ ካልእ ፍሉይ መተንባህታ ዘሎና ከምቲ ኣቐዲሙ ክሕበረና ፀንሐ ካብ ፅባሕ ቀዳም ጀሚሩ እቲ ናይ ቀዳም ዝነበረን ናይ ጸሎት ፕሮግራም 5 ዝጅምር ዝነበረ ካብ ፅባሕ ቀዳም ጀሚርና ካብ ሰዓት 4 ኢና ክንገብሮ ካብ ሰዓት 4 ጀሚርና ሰዓት 7 ክንውድእ ሓደ ሰዓት ንቅድሚ ስሒብና ኣለና ማለት እዚ ዝተገብረሉ ምክንያት እንታይ እዩ ብቤተ ክርስቲያን ዝተዳለወ ንደቅና ይኹን ንዓና ይኹን ናይ ስፖርት መደባ ስለ ዘሎ ብከምዚ ምክንያት እቲ ፕሮግራም ተሰሒብ ዘሎ ስለዚ እቲ ዝወፀ ፕሮግራም ንዓና ንደቅናን ምቹእ ስለ ዝኾነ እንዳመፃና ንጠቀም ኢየሱስ ክርስቶስ ጎይታይ ኢየሱስ ክርስቶስ ጎይታ እዩ ካልእ ፍሉይ መተንባህታ ዘሎና እንታይ እዩ ዝሓለ እዚ ሰሙን እዚ ረቡዕ ሓሙስ ዓርቢ ናይ ጾምን ናይ ጸሎትን ግዜ ነርና ስለ ሃገርና ስለ ኤርትራ ክንጽልይ ቀና ኢየሱስ ክርስቶስ ጎይታይ ሕጂ ኸ እንታይ ንኽንገብር እቲ ሎም መዓንቲ ዝዋፃእ መባ ዕሽር ዝኾነ ናይ ፍቕሪ ህያባት ንነህምያ ፕሮጀክት ዝውዕል ከምታ ቀዲሙ ክነገረና ፀንሐ ማለት እዩ ስለዚ እዚ ነህምያ ዝብሎ ፕሮጀክት ጽቡቕ ይሰርሕ ስለ ዘሎ ነቶም ብወንጌል ተኣሲሮም ዘሎ ይኹን ኣብ ካልእ ዝተፈላለዩ ንጥፈታት ይገብሩ ስለ ዘለው እዚ ነገር እዚ ንዕዮ ወንጌል ምዃኑ ተረዲና እዚ ሎም መዓንቲ እንህቦ ህያባት ነዚ መደብ ዝምዃኑ ፈሊጥና ክንህብ ቤተ ክርስቲያን ተተሓስበላ ስለዚ ኩሉ ሎም መዓንቲ ዝዋፃእ ንነህምያ ፕሮጀክት ስለ ዝኾነ ነዚ ሓሲብና ክንህብ እቶም ሕጂ ደይተማልኣኹምካ ድሓር ትራንስፈር ክትገብሩ ትኽእሉ ኢኹም ወይ ንዛሬ ሓበሬታኻ ንሰሎሞን ክትረኽቦ ትኽእሉ ኢኹም ኢየሱስ ክርስቶስ ጎይታይ ሕጂ ስለ መባእን ስለ ዕሽርን ንጽልየሉ ግዜ
ውሽጠይ ዝመለ ውዳሴን ኣኻ ተመስገን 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 ለካ እንታይ ክብሪ ምስጋና ንጎይታይ ግብሪ እንታይ ክብሪ ተመስገን ክብሪ እንታይ ክብሪ ምስጋና ንጎይታይ ግብሪ እንታይ ክብሪ ተመስገን ክብሪ ፀሓይን ክትወፅእ ብምብራቕ ወገን ንሱይ ክብል ድማ ብምዕራብ ምስትኾን ማንም ኣይግረምን ብናይ ወትሩ ዑደታ ወርቲ ክትፍጽሞ ካብ ጥንቲ ስርዓት ነገር ግን ብደቡብ ተትወፅእ ብድንቅ ምዝመስብ ሰሜን ተትኾን አንደበት እዚ ድንቅ ነገር መሆነን ይኹሉ ዳይ ግን ኣምላኸይ ልዕሊ ታምራት እናበልኩ ኣብ ቃሌ ዝጽበት ተገይሩለይ ልቢ ዘይተሓስበ ተፈጺሙ ኣይ ምድሓኒ ነገር ካብ ሞት ብምትራፈይ ኣይክልን ክዝንቶ ካብ ሲኦል ምላጠይ ቃላት እውን ኣይገልጾም ካብ ሞት ብምትራፈይ ኣይክልን ክዝንቶ ካብ ሲኦል ምላጠይ ቃላት እውን ኣይገልጾም ምስዩ እግዚአብሔር ናይ ክብርታታ ኣብ ሕይወተይ ኩሉ ታምራት እዩ ስራሕካ ኣብ ውሽጠይ ዝመለ ውዳሴን ኣኻ ገይሩ ክዛረበና ተዛረበን እግዚአብሔር ንበሎ ሃሌሉያ እግዚአብሔር ቃሉ ይህብ እዩ ቃል ከሃበን እግዚአብሔር በልዎ እስኪ ጎይታ በዛ ሰዓት እዚኣ ብሽም ኢየሱስ ክርስቶስ ንጸልይ ኣለና ኣምላኽ እግዚአብሔር በዛ ጊዜ እዚኣ ንስኻ ንልብና ክትዛረቦ እግዚአብሔር ኣምላኽ ቃልካ ክትበና ብስም ኢየሱስ ክርስቶስ ይጸልይ ኣለኹ ንቃልካ ዝጻረር ንቃልካ ዝቃወም ኩሉ በዚ ሰዓት እዚ እግዚአብሔር ኣምላኽ ካብ ስምካ ዝተልዓለ ሎሚ ብሽም ኢየሱስ ክርስቶስ ክወቃዕ ንጸልይ ኣለና ናትካ ሓይሊ ናትካ ስልጣን ናትካ ቃል ብዘይ ምኽልካል ኣብ ማእከልና እግዚአብሔር ክግለጽን ክፈስስን ንጸልይ ኣለና እግዚአብሔር ኣምላኸይ እዚ ኩሉ ኸኣ ስለ ዝገበርካዮ ተመስገን ህዝብኻ ብቃልካ ክትባርኽ ንነብስ ወከፍና ክትዛረበና ንዓይኒ ባርያኻ ድማ እግዚአብሔር ሓይሊ ክትበኒ አንደበተይ ክኸፍት ከለኹ እግዚአብሔር ብመንፈስካ አንደበተይ ንስኻ ክትርከብ ብሽም ኢየሱስ ክርስቶስ ይጸልይ ኣለኹ ናይ ቃልካ መንፈስ ክረኽበና እግዚአብሔር ብኢየሱስ ክርስቶስ ስም ንጸልይ ኣለና እዚ ኩሉ ኸኣ ስለ ዝገበርካ ተመስገን ክብሪ ኩሉ ነቲ ዓብ ስምካ ይኹን ኣሜን ኢየሱስ ጎይታ እዩ ክብሪ ንኣምላኽ ይኹን ሎማዓንቲ ድማ ንሳልሳይ ግዜ ንሳልሳይ መዓልቲ ዝኸይድ ዘሎ ናይ ኮንፈረንስ ግዜና እዩ እግዚአብሔር ተመስገነ ይኹን ኣምላኽ ድማ ንህዝቡ ኣኪቡ ስቕ ስለ ዘይብል ይዛረብ ይሰርሕ ድማ ኣሎ እግዚአብሔር ተመስገነ ይኹን ኣብዚ ሎማዓንቲ ናይ ንግሆ ኣብ ዘገልገል ኩሉ ሓደ ሰብ መፅዩ ናባይ ሎማዓንቲ በቃ መዲበ እየ ዝወፅእ ዘለኹ ኢልኒ እግዚአብሔር ተመስገነ ይኹን በቃ ወሲነ ወፅእ ኣለኹ እግዚአብሔር ሲ ተዛሪቡኒ ሎማዓንቲስ መዲበ ይወፅእ ኣለኹ ካብዚ ቤት እዚ ኢልኒ ጸሎተይ ድማ ንዓኻትኩም እዚ እዩ ሎማዓንቲ እዚ ቃል እዚ ዝሰምዐ ዘበለ ኩሉ ካብዚ ጉባኤ እዚ ክወፅእ ከሎ መዲቡ ክወፅእ ኣሜን ዶ ኢየሱስ ክርስቶስ ጎይታ እዩ ንሎማዓንቲ እንሪኦ ቃል እግዚአብሔር ክርስቶስ ኢና ነዛረብ እቲ ተሰቕለ ክርስቶስ ኢና ነዛረብ
زبلنا لو ما أنت كنرئي እግዚአብሔር استمسجنا يكون ملأختنا خاب قدامي قرنطوس معرف كاب قدامي ملأخت قرنطوس معرف حدا كلتن يو كبل جن بزح تقصتها تقوى كنتن كفن تقولنا جن بتخرت بوان النت جن أبتي كلتن معرفات زول حسابي العلا كزارب እግዚአብሔር استمسجنا يكون نما بقى سزقنا قدامي قرنطوس معرف كلتة قصر شوعات شدشتن شوعاتن بحسابي زولو نعو كنم ببوئنا እግዚአብሔር استمسجنا يكون كم زي بلتنا እግዚአብሔር قال كلاتنا نتقال انت أرخيبنا نخبر تقال كابزلنا يكون تسئنا سلازي تقال كنم ببوئنا እግዚአብሔር استمسجنا يكون قدامي قرنطوس معرف كلتة قصر شدشتن شوعاتن زلوات راحينا قننبب شعونا بقدامي معرف تمليسنا تحساب كنرئينا እግዚአብሔር استمسجنا يكون قال እግዚአብሔር كزارب كله خمزي بلنا بأرس أما كلؤتهم أخلات طببن الزاربينا اتي أملاخ قدمي زمانات نخبرتنا زدالو اتنا أملاخ حبو مستير طبب إنا النزارب زولنا نبر طبب زعل مزيئة ويس نايتم زحلفو جزاءت زعل مزيئة أين الزاربن إنا يبل نايكزياب هيركال قويتا يسوس يبارخكم حجب قطتنا بتي قدمي معرف كن ملسينا طبابينا نزارب يلو نايكزياب هيركال لما أنت نريو الزمن الأختزي أحواتي أبز الزمن زي كم الزمن زي غيرو زربا زبز حلو زمن يلن زرب زبز حلو زمن يلن أم نفس وكف سي بزت فلاليسي ناي نفس وكف عينة توبيك زرباتات هلو بزعبا سراحة الزرب بزعبا حدا شجر الزرب بزعبا حدا كونتات الزرب بزعبا نقرات الزرب بزعبا زت فلالي نقرات زرب زبز حلو زمن زي أنا نسخاتكم من جن كريستوس كن الزربينا يسوع كريستوس قويتاي ملأختي ترديكم بالجنب آمين كتب ليكم كريستوس هنا خن الزرب ساسحوي عن توي كم زبلة نيرو جزاك مت كل خصي قلد زبلنا قلد نواز أنا زرباسي كوكارز الله وندابول خصي مت نيرو بالنيرو يسوع كريستوس قويتاي لما أنت إزيك كوكارزي آمين دو قلد كوكارزي ناي قلد ناي كنتو زخون الزربة كوكارزي ستوب كجبري لما أنت يسوع كريستوس قويتاي حقو يحونا ستوب كجبر الله يسوع قويتاي مخنياتون تا كن الزربينا مسيلكم we speak Christ كريستوس كن الزربينا يسوع كريستوس قويتاي we speak life يسوع قويتاي هيوت كن الزربينا طبب كن الزربينا እግዚአብሔር ዝተመስገነ ይኹን ንሕና ከንቱ ነገር አይንዛረበኒና ኣብዚ ብፍላይ እዚ ዘመን እዚ ከምዚ ዝበልኩም ብዙሕ ነገር ይዘዛረበካ ብዛዕባ ሓደ ሕማም ክትዛረብ ተጀሚርካስ ካልእ ዓይነት ሕማም ድማ ይመጽእ ዘዛረብ ድማ መጽእ ብዛዕባ ኮቪድ ንዛረብ ጸኒሕና ምሽ ንሱ ከይተወደስ ካልእ ዘዛረብ ሽግር ድማ መጽእ ካልእ ዘዛረብ ድማ ዓለም ብሙሉ ኣሲ ዘዛረበካ ዝበዝሓሉ ዘመን እዩ ኤቭሪዌር ዘረባ ዝበዝሓሉ ዘመን ዘዛረበካ ዝበዝሓሉ ዘመን ኩሉ ነገር نفس وكفسي أرسل زربك لو مجن إحنا كريستوس كن الزربينا أتتسق لكريستوس نسخن الزربينا يسوع كريستوس قويتاي أتتسق لكريستوس كن الزربينا نجارات هين الزربينا عداقات هين الزربينا شجر هين الزربينا ماتريالس هين الزربينا we speak Christ يسوع كريستوس قويتاي we speak wisdom نحنا طبابنا الزرب يسوع قويتاي طباب كن الزربينا حفتي طباب كت الزربيخي طباب كت الزربيخا يسوع قويتاي نجارات زي كونس طباب كريستوس نجارات زي كونس قال كريستوس نجارات زي كونس كريستوس بعلو هاليلويا يسوع قويتاي لما أنت عرست يزي እግዚአብሔር ተመስገነ ይሁን ስለዚህ ክንወጽ ከለና መዲብና ክንወጽይና أنا كريستوس يخزارب كبرنا أملاخنا يكون حجنا بقدر ما يمل أختي معرف حدا كملسي እግዚአብሔር ተመስገነ ይሁን نما بقى سخوننا قدر ما قرنطس مل أختي بحفشو كم تقول سب بزحات أقلقلت بزحات ما مهران ززاربولو نمفتحي ناي شجر ناي problem solution زت تصحف الجبر ملس زي كونس ويد ما نسوت راح زي كونس توسخ خابوز خده تلك زخنا حسب زلوا ملأختي مالت أب رومي ملأختي بزعبة هيوت ناي تمحبر هيوت ناي كريستنا لايف
ወይ ድማ ናይ ቸርች ላይፍ ናይ ተኣካል ክርስቶስ ዝኾነ ህይወት ዝዛረብ እዩ ሮሜ መልእኽቲ ጳውሎስ ኣብ ሮሜ መልእኽቱ ዝተዛረበስ ኣነባብራ ናይ ክርስትና ህይወት እዩ ዝዛረብ ኣብ ቀዳማይ መልእኽቱ ጳውሎስ ናብ ቆሮንቶስ ሰባት ክጽሕፍ ከሎ ድማ ናቱ ኢላስትሬሽን ናቱ መብርሂ ናቱ መግለጺ ኢየሱስ ክርስቶስ ጎይታ ነቲ መፍትሒ ናይቲ ሽግር ጥራሕ ዘይኮነ ፎከስ ዝገብርሲ ከም መብርሂ ናይቲ ናይ ኣነባብራ ናይ ህይወት ክርስትና እዩ ዝዛረብ ኢየሱስ ጎይታ እንተዳ መፍትሒ ናይቲ ሽግር ጥራሕ ግብረ መልሲ ጥራሕ ኮይኑ ተረዲእና ዝመልእኽቲ እዚ ኩሉ ግዜ ብነጋቲቭ ኢና ክንሪኣ ነዛ መልእኽቲ እዚኣ ማለት ንቆሮንቶስ ማሕበርሲ ኩሉ ግዜ ብነጋቲቭ ኢና ክንሪኣ ነጋቲቭ ዘሎ ሓሳብ ጥራሕ እዩ ከነተኩር እንተዳ ከምዚ ዓይነት ሓሳብ ዝኸደ ዘሎ እንድሕር ተረዲእና ግን ኣዝዩ ተመልእኽትስ ጽቡቅ ገይሩ ንዓና እንታይ ክገብረና ይመስልኩም ከም ዘድልየና ኣብ ኣነባብራ ህይወት ክርስትናናስ ንምልዋጥና ንምዕባይና ንኽብረትና ዝኸውን ሓሳብ ከም ዘለዎስ ክርድኣና እዩ ኢየሱስ ጎይታ እዩ ሎማዓንቲ ድማ ካብቲ ቃል ተበጊስና ካብዛ ሓሳብ እዚ ተበጊስና ክትሰምዑኒ ይደሊ ብርግጽ ነቲ መፍትሒታት ናይቲ ሽግር ተጻሒፉሎ ብፍላይ ኣብ ቆሮንቶስ መልእኽቲ ብዙሕ ዓይነት ሽግራት ተጠቒሱ ስለ ዘሎ ሕቶታት ተጠቒሱ ስለ ዘሎ ንዑ መፍትሒ ድማ ተዋሂቡ ስለ ዘሎ ንዑ ድማ መፍትሒ ግን ነቲ ሽግር መፍትሒስ እግረ መንገዲ ኢላስትሬሽን ናይቲ መብርሂ ናይ ህይወት ክርስትና እምበር ትኹረት ኣብቶም ሽግራት ገይሩ ኣይኮነን ጳውሎስ ነዚ መልእኽቱ እዚ ጽሒፍዎ ኢየሱስ ጎይታ እዩ ተረዲኩም ንዶ ሓሳበይ እግዚአብሔር ዝተመስገነ ይኹን ስለዚህ ከም መብርሂ ናይ ህይወት ክርስትና ኣነባብራ ናይ ኣካል ክርስቶስ ኣነባብራ ናታስ ከመይ ዓይነት መብርሂ ከመይ ዓይነት መግለጺ ካብዛ ሓሳብ እዚ እንረክብ ንምባል ኢና ሎማዓንቲ ክንሪኦ እግዚአብሔር ዝተመስገነ ይኹን ቁጥሪ ሓደ ክዛረብ ከሎ ከምዚ ዝብል ጳውሎስ ብፍቃድ ኣምላኽ ሐዋርያ ኢየሱስ ክርስቶስ ክኸውን ተጸውዐ ሶስቴነስ ከዓ ሓውና ይብል መን ምዃኑ ጸሓፊ ብንጹር የቐምጠልና ማለት እዩ ድሓር ድማ ናመን ከም ተጻሕፈት ድማ ነታ ኣብ ቆሮንቶስ ዘላ ማሕበር ኣምላኽ ኢሉ ድማ ይጠቕሳ ማለት ናብ ማሕበር ክርስቶስ ናብ ኣካል ክርስቶስ ዝተጻሕፈ መልእኽቲ እዩ እዚ መልእኽቲ እዚ ማለት ነታ ኣብ ቆሮንቶስ ዘላ ማሕበር ኢሉ ዝጽሕፍ ኢየሱስ ጎይታ እዩ ከምቲ ዝበልኩኹም ኣብዚ ማሕበር እዚ ሽግር ነይሮም እዮም ናይ ሓዳር ሕቶ ነይርዎም እዩ ናይ መውስቦ ሕቶ ነይሩ እዩ ናይ ቋንቋ ምዝራብ ሕቶ ነይሩ እዩ ሰበይቲ ትስበኽዶ ተገልግልዶ ኣይተገልግል ናይዚ ሕቶ ነይርዎም እዩ ናይ ዝተፈላለየ ዓይነት ሕቶ ናይ መንፈስ ቅዱስ ህያባት ሕቶ ነይሩ እዩ ብዙሕ ዓይነት ሕቶታት ኣብ ዝነበራ ማሕበር ነዛ ማሕበር እዚ እዩ ዝለኣኸላ ዘሎ እዚ መልእኽቲ እዚ ኢየሱስ ጎይታ እዩ እግረ መንገዱ ነዞም ሕቶታት እዚኣቶም ክምልሶም እዩ ግን ብዋንነት ብቐንዲ ግን ሓሳብ ናብቲ ናይ ኣካል ክርስቶስ ናይታ ማሕበር ክርስቶስ ከመይ ዓይነት ኣነባብራ ህይወት ክህልዋ ኣለዎ ንምግላጽ ኢየሱስ ጎይታ እዩ ስለዚ ናብ ማሕበር ቆሮንቶስ ተላኢኹ ዘሎ እቲ መልእኽቲ ዝብል ዘለኹ ወሲኹ ድማ ብክርስቶስ ኢየሱስ ዝተቀደሱ ምስ በለ ቅዱሳን ንምዃን ድማ እተጸውዑ ድማ ይብሎም ብክርስቶስ ዝተቀደሱ ኢሉስ ሓደ ሓሳብ መስቐመጠስ ወሲኹ ድማ ቅዱሳን ንምዃን ድማ ተጸዊዖም ከዓ ይብል እንታይ ዓይነት ተጋራጮ ሓሳብ ዝመስለካ ክትሪኦ ከለኻ ኣሕዋተይ ቅድስና ብክርስቶስ ተቀዲሰ ኣለኹ ኢልካ ኣምቢርካዮ ኮፍ ትብል ነገር ኣይኮነን ዘመን ህይወትካ ሙሉእ ኣብዚ ምድሪ እዚ ክሳዕ ዘለኻ ናብ ጎይታ ክሳዕ ትኸይድ እንዳተቀደስካ ትነብረሉ ህይወት ምዃኑ ናይ ናብራ ህይወት ምዃኑ ዝገልጽ ሓሳብ ድማ እዩ ዘለዎ ኢየሱስ ጎይታ እዩ ስለዚ እንዳተቀደስና ክንነብር ከም ዘለና ዝነግረና ሓሳብ እዩ እዚ ሓሳብ እዚ ንምባል እዩ ቅዱሳን ንምዃኑ ተጸውዑ ምስ በለ ኣብ ኩሉ ስፍራ ኣብኦምን ኣባናን ኢሉ እንኩላይና ዓና ኣእትዩ ይዛረብ ስም ጎይታና ኢየሱስ ክርስቶስ ምስ ዝጽውዑ ዘበሉ ኩላቶም ይብል እግዚአብሔር ዝተመስገነ ይኹን ካብ እግዚአብሔር ኣቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ንኣኻትኩም ይኹን ኢሉ ሰላምትኡ የቐርብ እግዚአብሔር ዝተመስገነ ይኹን ሽዑ ቁጽር 4 ጀሚሩ ከምዚ ይብል 4:6 ብሓንሳብ እዩ ዘሎ ማለት እዩ ኣነ ከምቲ ምስክር ክርስቶስ ኣባኻትኩም ዝጸንዐ ስለቲ ብክርስቶስ ኢየሱስ እትዋህበኩም ንጸጋ ኣምላኽ ብኹሉ ቃልን ብኹሉ ፍልጠትን ብዛዕባኹም ንኣምላኸይ ኣመስግን ኣለኹ እንታይ ኢልዎም ብኹሉ ቃልን ብኹሉ ፍልጠትን ብኹሉ ብኡ ስለ ዝሃብቶምኩም ኣነ ስለኹም ኣመስግን ኣለኹ ይብሎም ንሶም ስለ ዝሃብቶም ንሶም ስለ ዝጸገቡሲ
ጳውሎስ የመስግነሎ ማለት ነው ኢየሱስ ጎይታይ ክቡር ዘለዎነ ሰብዚ እንታይ ኢልዎ ንስኻትኩም ብኩሉ ስለ ዝሃብቶምኩም ብጸጉ ብፍልጠት ስለ ዝሃብቶምኩም ሲ ኣነስ ለኹም የመስግናለኹ ንሶም ብዘግስዕዎስ ንሱ የመስግነሎ ኢየሱስ ጎይታይ ክንደይ ደስ የብል ንሶም በሊዖም ጸጊቦም ከመጎግስዑ ከለውስ ጳውሎስ ድማ ይመስግን ተመስገን ጎይታ ስለ ዘጽገብካዮም ይብል ማለት እዩ ክብርና አምላኽና ይኹን ሓውኻ ስለ ዝጸበቀ ስልዩ ከተመስገን ይግባአካ ማለት እዩ ሓውኻ ስለ ዝገረመ ሓውኻ ስለ ዝቀንዓሉ ስለ ተሳኻዓሉ ስለ ዝኸደ ንአምላኽ ከተመስገን ይግባአካ የመስግን ከነመስግን ይግባአና ይሕዋተይ ስለ ሕዋትና ማለት እዩ ኢየሱስ ጎይታ እዩ ክብርና አምላኽና ይኹን አመስግን አለኹ ይብሎም መግሃድ ጎይታና ኢየሱስ ክርስቶስ እናተጸበኹም በሓደ ውህበት ጸጋኳ ከይጎደልኩም ንሱ ድማ በመዓልቲ ጎይታና ኢየሱስ ክርስቶስ ብዘይ እንታ ክትኮኑ ክሳዕ መወዳእታ ከጽንዓኩም እዩ ድማ ይብሎም ጉዕዞምሲ ውሕስነት ዘለዎ ጋራንቲ ዘለዎ ኢንሹር ዝኾነ ጉዕዞ ጓዓዝኹም ዘለዎ ድማ ይነግሮም ከፈጽመኩም ኣሕዋተይ ጀሚርኩሞ ዘለኹም ጉዕዞሲ ውሕስነት ዘለዎ ጉዕዞ ዘተኣማምን ጉዕዞ እዩ ከፈጽመካ ይሐወይ ከፈጽመኪ ሓፍተይ ኢየሱስ ክርስቶስ ጎይታ እዩ እዚ ኢሉ ይነግሮም ሽዑ ናብ ምዕራፍ ሓደ ቁፅሪ 9 ክመጽእ ከሎ ከምዚ ይብል እቲ ናብ ሕብረት ወዱ ኢየሱስ ክርስቶስ ጎይታና ዝጸውዓኩም ኣምላኽ እሙን እዩ ድማ ይብሎም ወሲኹ ድማ ይብርሃሎም ጸዋዒኹም ኣምላኽ እዩ ድማ ጸዊዕኩም ዘሎ ናብ ሕብረት ወዱ ኢየሱስ ክርስቶስ እዩ ድማ ተጸዋዓኩም ንሱስ እሙን እዩ ጸዋዒኻ እሙን ይሐወይ ዝጸዋዓካ ኣምላኽ ሲ እሙን እዩ ኩነታት ምስ ከበደኪ ዝገድፈካ ኣምላኽ ኣይኮነን ሽግር ምስ ከበደካሲ ከም ሽግርካ ከም ዘለኻዮ ባዕልኻ ተዋጻኢ ኢሉ ዝሓድገካ ኣምላኽ ኣይኮነን ንሱ እሙን እዩ ከፈጸመካ እሙን እዩ ኣጀሚሩ ኣብ መንገዲ ክገድፈካ ኢሉ ይኮነን ንሱ እሙን እዩ ጳውሎስ ኮሚ ዝብሎም ዘሎ እቲ ናብ ሕብረት ወዱ ኢየሱስ ክርስቶስ ጎይታና ዝጸዋዓኩም ኣምላኽ ንሱ እሙን እዩ ኢየሱስ ክርስቶስ ጎይታ እዩ ንሱ እሙን እዩ ሓወይ እሙን እዩ ጸዋዒኻስ እሙን እዩ ጸዋዒናስ እሙን እዩ ክብርን ኣምላኽና ይኹን ቁፅሪ 10 ግና ኣሕዋቴ ኣባኻትኩም ክርክር ከም ዘሎስ ብዛዕባኹም ሰቤት ቀልዑ ነጊሮምኒ ኣለዉ እዚ ማለት ነፍስ ወከፍኩም ኣነ ናይ ጳውሎስ እየ ኣነ ስባ ናይ ኣጵሎስ ኣነ ናይ ኬፋ ኣነስ ናይ ክርስቶስ እየ ከም እትብሉ እዚ እየ ዝብል ዘለኹ ይብሎም ሽዑ መጀመርታ ኣብዚ ማሕበር እዚ ዝነበረት ሽግር ኣምፁ ይዛረበላ ኣብ ማእከልኩም ሲ ክርክር ከም ዘሎ ሰቤት ቀልዑ እንታይ ገይሮምኒ እየ ነጊሮምኒ እየ I know your problem ይብሎም ኣሎ ማለት እዩ ሽግርኩም ፈሊጠ የለኹ ነጊሮምን ኣለዉ ክርክር ኣለኩም ኣብ ማእከልኩም ሽዑ መብርሂ ይህቦም እንታይ ክርክር ኣለና ድዩ ኸይብሉ ምክንያቱ ቁኑዕ ከይመስሎም ኣነ ናይ ጳውሎስ እየ ሓደ ከዓ ኖ ኬፋ ኣነ ናይ ኬፋ እየ በቲ ከምኡ ዝብሉ ኣለዉ ገሊኦም ከዓ ኖ ከመ ጌርካ ኣነ ናይ ኣጵሎስ እየ he's a big teacher ዓብ መምህር እዩ ንሱ ምክንያቱ ብስክሪፕቸር ንሱ ስልጡን እዩ ዝብሉ ኣለዉ ማለት እዩ በቲ ኮይኖም ኣነ ከዓ ናይ ክርስቶስ እየ ታም ዝብሉ ዘለዉ ታዚኣቶም ኣነ ናይ ክርስቶስ እየ ዝብሉ ኣለዉ ኩሎም ሓደ መማሃራን ኩሎም መማሃራን እዚኣቶም ሲ ናይቲ ሓደ መምህር ንናቶም መማሃራን ንናቶም ክስታይ ዝሰርሑ እዮም እዚኣቶም ጳውሎስ ግን እዝን ክርክር እዩ ዘለኩም ይብሎም ኢየሱስ ጎይታ እዩ ትፈልጡ ዲኹም እዚ ኩሉ ክርክር እዚ በዚ ክርክር በዚ ሽግር እዚ ጥራሕ እንተርኢናዮ ንቆሮንቶስ ሳይ ክንቀበላን ኢና ክሳዕ ክንድዚ ክርክር ዝነበሮም ክሳዕ ክንድዚ ምፍልላይ ዝነበሮም ኢልናስ ንዓንተ ክንገብራ ኢና መስልኩም ኣብ ማሕበር ኣብ ኣካል ክርስቶስ ሲ ገለ ነገር ከም ዘይብላ ኣውፅእ ከነብላ ኢና ግን ንሕና ከተብዓት ኣለና ዶ ካብዚ ነገር እዚ ሲ ነፃ ኢና ንብል ኣሕዋተይ ምበልኩም ዶ ንሕና ሲ ከምዚ ዓይነት ክርክር ሲ ኣነ ነፃ እየ እዛ ማሕበር እዚኣስ ነፃ እያ ክንብል ንኽእል ዶ ምበልና ዶ ኸ የብል ዲኸ
أحواتي ملالبات سبايت قسنا نخون ملالبات أنا نايب أولوسي أنا ناي قليل الناس أسماتي زرزرنا نخون أتسنا حسابت سنسى حساب كن كلنا استيل أب لوكال تشرشنا كله استيل لم نفس وكف أبز زمن الزلة ما حبركو الله أحواتي أتي ديفيسيف زخنة نايف مفل لاي إلمنت أم نفس وكف سبي زلو سب كابز ولا جميروس ناي مفل لاي إلمنت اللو إلمنت اللو أوشتوس ناي مفل لاي إلمنت اللو أبقص مدرخ سب زلوس سب كومي من يجنا حدا زجبرنا أنت لألكمني أتين نموت زسعرة تسقل كريستوس لومي كريستوس هنا خن الزرب يسوع كريستوس قويتاي كريستوس كن الزربينا إذا مسبلة انتاي بالمسيلكم قد تشعو كخون وزلوهم مفتحي اندام ساي قيد قتلكم رأيوه أحواتي يبلون كلاتكم حدا زربا تزاربو اسك حدا زربا بلو بحدا لبن بلو بحدا حسابن فتصم كتقاطو منبر مفل لاي كيهلوكم أمعدكم الله خبلو سلازي حدا زربا كان يتينك حدا زربا خن الزربينا إلكم تحسبوا دو أشمباي أنا نسخاتكمن أبز التفلا لي بيت سدرا بيت زعبنا نايز التفلا لي باك جراوند زل الناس أحواتي أب حدا بيت ندانا بورو 70 سبيتن كمان حدا زربا خزاربو خبيدي بحدا ندانا بركب حدا محابر وقص حدا زربا خزارب كبيدي حدا عينة تقلقلوت نداقلقل كاقص حدا زربا خزارب كبيدي قنت مفتحي أتتسق لكريستوسي لومي كريستوس كن الزاربينا حدا زقبرنا كريستوس كن الزاربينا طبب كن الزاربينا نسو طبب سلازقونه we speak Christ today كريستوس كن الزاربينا لما أنتي كريستوس كتزاربي خحوي أبزي بزح زارب زلوا زمن كريستوس كتزاربي خا نايسرح بوتا زارب كنتات اللو نابرا زاربي شجر كاز زاربي فاميلو كنتات كاز زاربي سرح بوتا كاز زاربي زلخايو أن بابراز زاربي قطبا كاز زاربي فاينانس كاز زاربي زتفل عليه دك أنا زاربي إن نبرلو زلنا حبرة السب زاربي إن مهارلو بيتمرت زاربي مسارحتنا زاربي إن نبرو زلنا سيستم زاربي زلو كنتات نايزو مودات الزمن زلو زسألونا زلو كنتات زاربكاي عداقاتات يزاربكاي الزارمش ندادو وسيخا مكينا لومي توب تسقيل الله we speak about gas نزاربينا عداقا سوبرستور سماي تسقيل نزاربناي بزح زاربا بزلو ونقر لو مجن أنا نسخاتكم من كريستوس كنزاربينا against the condition against the situation we speak Christ نانصارنا يتكونتات انت كنزاربينا كريستوس كنزاربينا لومي تتسق لكريستوس كنزاربوينا امين دو اب كتما نسخن الزاربينا اب غدنا نسخن الزاربوينا اب سرح بوتا نسخن الزاربوينا مس مسارحتنا كريستوس كنزاربوينا تتسق له كريستوس نسو كنزاربينا يسوس قويتاي نخي قصر 10 سلسته مرئيوا نابتيا كتغاطو متبلك مصي كريستوس دو تمقيلي يبلو أبتا ممقال مسمصسي أتي مفل لايتا ديفايد مغبارسي لكب كريستوس طرح هذه الله as an example سنمن يزوم صمسلكم كريستوس دو تمقيلي يبلو باولوس دو تمقيلي يكون نزبل وي ابلوس دو تمقيلي لكم يكون نزبلم كريستوس دو تمقيلي مفل لاي زي بلوس لكا كريستوس طرحي اب سبسي element له ناي مفل لاي element له ناي division element له اب كريستوس كن از نغير زيل از انس حساب سي اب كريستوس يلن سلازي كريستوس دو تمقيل لكم يبلو كريستوس كو اي تمقلن كما
كالجيركم أما أكلكم مفللا يالله كريستوس كوي أي تمغلل أحواتي لو مي كريستوس كنزارة بينا مفللا يسلا زي بالله مفللا يسلا زي اللوس من كنزارة بينا مسلكم كريستوس يسوس قويتاي تماليسكم تاختقات أمور إيوه انتاي بالمسلكم بحد لبن بحد حسابن فتصم كتقات أمور أتاختقات أمور تبل زلاك قال مسماتي وسمع راف 4 قصة 20 حدنيا التخيل ذا سيم حسابي أماتي وسمع راف 4 قصة 20 حدن مربوبهم كعريو مصبهم سم مربوبهم كعريو خلوا ويا تبل مش تخعريو تبل زلاك قال يا إذا ختقات أمي لوازلو أبتي مربب تبتئسو مربب بريك كوينوسي انتاي قبرون يرم يصفيون يرم يعريون يرم أبزيد ما ناتم ريلاشن يتصبير زلو زمدنهم ركبهم يتصبير سلازي نزمدنهم انتاي خقبري زنقرم زلو ريبير كخون كقاتم كعري كسرح كتعراري يسوس كريستوس قويتاي بفتصم كتقاتم ويو ما أسينا قن بفتصم النقاتم مسيلكم كريستوس مسن الزاربي كريستوس راح زربانا مسو خوني كنا تاتنا خن الزارب كلنا انتاي كونني ريليشن يعرني نبل السبع دار نمص امه كلت سبعين سبيتن ناي ركبوم نجر كنا تاتن تزبالاشو تبالاشو شعو ناب حدا علو زبحال I don't know أبكال جارمانيت special doctor قلنا في حال special doctor كيدوم زمدنا أنا تسبير الله عريو تزبحال انتاي مقبرو أب كلكم بقى سبيشالي بحكمنا علم سب بقى زبل دكتور كوي قلنا نتريلاشن زي عريو ويدما أب علم اللوز بحال ناي ساينس مهور مالت بزنا يزمنا تصوعا كابتم 10 تمرمرتنا علم حدا نقوله أمسي خانعو اسكي ناي زمدنا ناي زوم سبات زي اتوم عريو تزبحال كعريو مخاله ريليشن احواتي اعرن كريستوس يزعريو كريستوس يزعريو that's why كوي ما قال قلتي حزب املاخ ناي املاخ ولد سلازخونه ነገር كصليو خلو wisdom كزارو بخلو طبب كزارو بخلو كريستوس كزارو بخلو سي ريليشن يعري مهور يفتحني مهور يعريان كريستوس طرح زعريو ነገር سلازخونه يسوس غويتاي سلازي كتقاطمو زبلو زلو زمدنهم يتسبير زلو زمدنهم يخقاطم زمدنهم يخعر زبلوم زلو يسوس غويتاي لومي كريستوس بمزرابكا لومي طبب سان مزرابكا استبلاشو ነገር كعري سان طبب زتبلاشو ነገር كعري امين بل قد يبلكان سان طبب زتبلاشو ነገርናስ كريستوس بمزرابنا انت كخوني مسلكم كعري تتسقل كريستوس بمزرابكاس كعري اذا مسبله باولوس دو تسقيل لكم ويس بسم باولوس ديهم تطمقوا من دابله ابزرزر ياتو معرف كلته احواتي انا دما اما اكلكم كلخو بزي يسوع كريستوس نسخه تتسقل حدا ነገር እኮ كم زي فلت مدبكو يبل بزي تتسقل كريستوس قال كيف فلت انت غيره مديبه لما أنت مديب كحتوت سيخا حوي يسوس قويتاي نما نكتمدب نكريستوس راح نمفلات كريستوس راح نمزرب زي مديب كحتوت سيخا ما أصدق تزاريب كودي كيا خاص باقة كريستوس جرما كريستوس عبيد كريستوس ما أصدق تزاريبنا ودينا أنا أيكون نسخة أنا نسخاسي أحواتي ولدتات ملو زمن زلل ولد زلل كمان سي تزاريبه ما يودون أولوس الزاربو نيرو أنا الزاربو اللخ بدحري دحرميت عمد زمت السبك الزاربوي تزاريب كزود أيكون الناي كريستوس نجار تزاريب كزود أيكون الناي أملاك كنجار سلازي كريستوس كن الزاربينا يسوس قويتاي نجارات هين الزاربينا سنفت هين الزاربينا حمق هين الزاربينا شجر هين الزاربينا ماتريال هين الزاربينا وسبيك كرايست يسوس قويتاي كريستوس كن الزاربينا
انت خنزاربينا عبيت كريستوس كنزاربينا قالو خنزاربينا طبب كنزاربينا انتي بالمسيلكم وردوا معرف كلته مقصل እግዚአብሔር ተመስገነ ይሁን ናባኻትኩም ክመጽእ ከለኹ ምስክር አምላኽ ብብሉጽ ዘረባ ወይስ ብጥበብ ክነግረኩም አይመጻኩን አነኻ ብድኻምን ብፍርሃትን ببزح من مدبادني أباخاتكم زنبركو أمنتكم بسلطان أملاخ مبر بطبب سب منتي خيت سرتسي زرباين سبكتين دما بمردع منفسن سلطان نمبر بزا سدع زربات طبب عين برن زا سدع نقر عين الزاربني مبارس يبدل شعو قصري شدشتن شوعاتن تزنببنا أما كلتهم أخلات طبب نزاربنا مني طبب كريستوسي طبب قصر 24 ناي معرف حدك زارب كله نسونا تم صوعاتنا يهود كنا نصر اويان كنا كريستوس اتحيل املاخن طبب املاخن يبرو من طبب كريستوس ينا خنزارب طبب املاخ نسينا خنزارب حواتي نغرات هاي نزاربنينا ذا سدع نغر هاي نزاربنينا شنفت هاي نزاربنينا حمق هاي نزاربنينا زلو كنتات هاي نزاربولونينا عداقا هاي نزاربنينا نحنا كريستوس ينا خنزارب تفضل يخون كريستوس اندات زارب كخت كيت كلخه نغرات انت يخون مسيلكم يسوس غويتاي عبيت املاخ اندات زارب كخت كيت كلخه نغرات اندات دقيقه يزخيد نغرات كانت اندخونه خيد اندات تحت خيد نسخه اندال علكا مغنياتو قصيلو انت بالمسيلكم امنتكم بسلطان املاخ نبر بطبب سمنت خيت سرتسي زرباين سبكتين دما بمردع منفسن سلطان نبر بزا سدع زربا طبب عين برن مسبله امبار سما كلتهم اخلات طبب نزاربينا ات املاخ قدم زمانات نخبرتنا اسكن خبرتنا بولو زدالو لمنتاي زدالو نخبرتنا زدالو اتنا املاخ حبو مستير طببنا نزارب زلنا نسخة كريستوس كتزارب كلخا اتتسق لكريستوس طرح كتزارب كلخا سي نسخة نخبرت خيد نقرات دمان تحت خيد يسوس قويتاي نسو بحري نزخبرو مخباري نسو نزخبرو بزعبو نززاربو سبات انتاي مقباري نعاتهم انورد ناي مقبار بحر اللو املاخ يسوس كريستوس قويتاي نحنا نتن خبرتنا تاي زخوني زتدالو يا قويتاي باركا زتدالو زدالو اتنا املاح حبو مستير طببنا النزارب زلنا نمبر طبب ز عالم زي عين الزاربنينا عالم طبب الله ززاربك طبب الله واكو حسيبكم يتفلطون قال عالم زتفطر نغراتسي واو يبلكا وي قال سبات الزم بزربهم واو زبلكم ريخكم يتفلطون مليون بر كن نحنا قن كريستوس هنا نزارب آمين دو كريستوس يززارب اسكبولو أتتسق لكريستوس نسي يززارب بولسكي نقرات هيكون نززارب عبيت شقري يززاربن عبيت مكرا يززاربن عبيت تي أبا يزلو زورد نزل أدرع يززاربن أنا كريستوس يززارب نسو نخبرتي سلزخونه يسوس قويتاي نخبرتنا زدالو نسو ينا نزارب طبب ينا نزارب كريستوس ينا نزارب يسوس كريستوس قويتاي طبب زعلم زيا ويس نايتوم زحلفو جزات زعلم زيا عين الزربن إنا عين الزربن إنا بزح الزرب كله جن نسو أنتين جورينا عاي زربولوني أنا بق أنا كريستوس نتتسق لكريستوس راح نعود راح يفلت نعود راح يخزرب زي أمدي بزلخو كويس بلا نازل حواري باولوس لما أنت ختم الدبيخ حفتي كريستوس نمزرب نقرات زي كونس كريستوس نمزرب حجز زول الشجر راح زي كونه بعالم سي بزح زارب اندا مصاي بزح زقرم نجر اندا مصاي زخيت مخنياتو يودع سلا زولت الزمن نحنا كن كريستوس كنزاربينا نجرات زي كونس كريستوس كنزاربينا طباب كنزاربينا عبيت املاح كنزاربينا يسوس قويتاي قال حسب كنوسخمو بزح نجر يمچم ولا سب يقرمكاي بزربو يقرمكا كما جيرنا يلوم مش بجبر حوريات نعرف كل التنتريخهم أمكو كما يلنا كلاتنا ببت تولدنا اللقان كخزارة وصل نسمع عملنا وزارة كله وصل نسمع سأجري ماما الزربهم سأجري مو مش أحواتي نحنا قل كريستوس هنا خن الزارة سلزي بزنا جرزين تنا تردينا أي ناي كورنتوس ملك تزرد عنا
ኢየሱስ ጎይታይ ክርስቶስ ከንዛረብና መፍልላይ ተቀዳሚት ሽግርና ቆሮንቶስ ያዛ ሎማ አንተ ንሪያ ዘለና እዚያታ ናይ መጀመርታ ሽግሮም ያ 11 ከባቢ ዝኾነ ሽግር ኣብ ቆሮንቶስ ክትረኽቡ ይኹም ኣብታ ማሕበር ዝነበረ ሽግራት ግን ተቀዳሚት ግን መፍልላይ ያ እዚያ ይዞምጻሎም ድማ ነዚ ኣይ መጀመርታ ዘምጻ እዛ ሽግር እዚያ ድማ ሎሚ ያላ ببزح نجار ززارب كنتات بز نجار زيسي علو أما كلنا مالو أبزي لوكال محبر مالو قلنا إحنا كريستوس بمزراب ناس ندخوني مسيركم نسو حدا يكن كونينا حدا زرباخ نزهر بينا حدا زرباكو ززاربك كريستوس تسقول تراح مستزارب زت تسقل كريستوس تراح تزارب كل خير حدا تخون يسوع قويتاي نسو تراح نزهر بينا زي أبير استمسكنا يكون أمبر بتحد نجار تاريخ ياسي شجر تراحي بتحد نجار تاريخ ياس كبدت نايزيا محبر تراح قاتري جن كريستوس كتزارب كل خاص زين ترى أمدي بكاجن حدا يخات قوون حدا حساب يجات مكاي كريستوس يجات أمي كريستوس حدا ذات سوي كوي أبو إبراهيم معرف عسر تقلتس نتيجة جمارن دم دامن أمناتكم تجبرز بلنا تأمتوا معناته كالن تتأمت كاس كوقارصيو أي ودينيو قال نجار فيلك جبري بهوة أبو عزو كريستوس جن جمير زودعي سلازين عقد متكلا خاص نسقاد ما جمير كخت وديخه يسوع كريستوس قويتاي نسوك تزارب كلا خاص جمير كخت كيد كخت ود ما يخ يسوع كريستوس قويتاي آمين دو كبرنا أملاخنا يخون أما صحف قدسنا أبز التفلالين ترى يرينا ما تشجرتي لما ما أبز محبر زي كم زلوا كرد أنا قبل حوالي معرف كلت تقيدكم بقعت بالمحبر ترخبوا أبيت حبرتهم أبيت زنبورم صلوت أبيت زنبورم بقى بحد بركب من بارهم زجرم نجر محبر تام محبر سي التجرم كم محبر مش حبيرهم بتمر تحوريات بمقراس نجرا بصلوت ينبور نبور قبل كخلصي أبيت كجرم مكة تجرم محبر وكيا كم ودم ما معرف أربعته معرف حمش تورد كيبلكم أبت محبر جن هنا نسبيرنا أبو نيرو معرف شو اشتقيتكم من الحريقكم دما سلة توقسوي زوجرو مرمود ما بتمحبر نيرو حواتي استيل تشجركو اكزيست قبرالو علوكو قنا حدا زقبر كاس كريستوس بمزراب كاي كريستوس بمزراب ناي يسوس قويتاي تتسق لكريستوس رايحين تايز قبرنا مسيلكم حدا زقبرنا كبرنا أملاخنا يخون أما تصحف قدسنا أب ماتيوس وانجيل انترينا كم زيز بالقال نركب هذا جزء قوي يسوع كريستوسي كبيت مقدس يوتس نيرو قديف وانا تبيت مقدس يوتس الله نيرو ماتيوس معرف أسران 4 قصر حدا يسوع كبيت مقدس يوتس يخدي بلن نسكو رد قديف وخير له شو عندك مزامرتس دما هنس بيت مقدس كريون أبو قربي بلن تقريمهم كأم سمس تمسيت أمم عزيم سبك أستجيرهم بك أستجيرهم شو أذكريه ونعر أيو كريستوس بكازيسي كتريو لك هيلهم تخمز ولا متفلتريهم قصر سلسته قصر خلته نسجنا مليسو إذا كل استري ورد لهم أبزي زي فرس أمني أبلع الأمني أيكترفني أمني أبلع الأمنس أنت أيكبرني كترف كفرسي له شعو بكا أزي بحتاوي 5 مليون أجر قداي ترديه ومشوا سقلك زخيد أرستخم زي كنا ترديهم تقص سلستخ بس هقول شعوكم فيدا إن شاء الله جيرهم بحتيلهم قويت يسوع كريستوس أبزت تقمت الله أبدبر زيت مسيم بحتيلهم إذا ما أسك خواني تمرت ممزع كان مودة على منك إنتاي اسكي نجرنا نابولو نابو قربوي بلنا سلزي بقى بحت الكازود اللي نجر محتاج زود اللي نجر مقارنة ترديهم يسوع سوى قالوا له يقد فائز له نسوم جني جرام له بتعم تمسيت لا ينزل له تهنسا بزعبة كونستراكشن يمس الزارب زلهم مالتي زمن الزمش بس إحنا الزارب الله لكم اللهم نسوم بزعبة متى الزارب له ستيل كونستراكشن لوك زهز عزير أيهم له زارب كولا كونستراكشن الزاربي نسوم كم من داولس ما تيمو لا يلوم كم يكون أنا كذي كفرسي زي فرس أمن بالعلى أمنية يلني شعوب حتى لهم كف مصبول شعوب مسحته معرف إسران 4 معرف إسران 5 سنة عزيز زجرم زقنا تمرتن زجرم زقنا ملأختن
بزي زتبقسي تمرتي قويت يسوس كريستوس نولدتات زقيت تمرتي يبوام زعبا مسعاتون ملكتاتون بدنبي بسفح جيروز تزاربولو معرف 24 زلو بزرزر هيوت كريستناس انتاي كخونن انتاي كتصابابن انتاي كمسلن انتاي كملكتن علوو بدنبي كمهر زغددو ነገር ነይሩ ኢየሱስ ጎይታይ ክብርና አምላኽና ይኹን ብዙሕ ነገር ይዘዛረብ የዝብለኩም ዘለኹ ስለዚህ ንሕና ግን ክርስቶስ ክንዛረብና ክርስቶስ ክንዛረብና ኩነታት ዘይኮነ ኮንስትራክሽን ዘይኮነ ንብረት ዘይኮነ ማቴሪያል ዘይኮነስ ክርስቶስ ክንዛረብና እግዚአብሔር ይመስገን ተዛሪብና እኮ ይወዳና ጎይታ ሓደ ጊዜ ከምዚ ኢልዎምሽ ሰባት መን ይብሉኒ ኢልዎም ማቴዎስ ምዕራፍ 16 መን ይብሉኒ قاليوم دا إرمياس بلو خايلم قاليوم كحدا خب نبيات قاليوم كم زبلو زربوت هزبس كله زرزيرهم له قلبت إلى سقاتكم كمان تقولوا نيلو قرا خمس أحتهم ترديه هو مالتي شو بيتروس طلع تقالي سأتلو نسخة كريستوس وده هو أملاخي خايلو قاليوم قلنا لك موسيان إلياسين قال ملن دابوليوم الصعب صنيحهم إذا سكان دمنا يجلس الكان إذا زلخ وسكان دمنا تي يجلس الكان يزيد كاب سماي تي أب سماي زول أبو يجلس الكان يلوس تزاريبوس ما نعرف عسر شو عتك خيد كلوجن نتوم سلسة حيزو أبتنا من صبر كرن مس دي بجن تاجروا مسيلكم أنا إلياس كم زي كونكو أنا موسى كم زي كونكو خريقكم يعني إلياس إن موسى سحب عبيله خب سماي بتقيل من قفة عبيله يسوع قويتاي كريستوس تراح كتزارب شعو كلهم تاجروا مسيلكم بيتروس عجوجو حزوه يبلنا تقالمش زاربوا بقى كله سايكوينوس سلسة داس هابزين اسرح له حدا نعاقا حدا نموسى حدا إلياس يلا ونصهم برتبلس لك يسوع بيني كتزاربوا له زلكاس كريستوس بيني يسوع قويتاي إلياس هيكونن موسى هيكونن نجارات هيكونن زحلف نجار هيكونن كتزاربوا له زقب أكاس بينو أتي استسقل كريستوس ود أملاخ يسوع قويتاي كريستوس هنا نزارب أمين دو كريستوس تراح كنزاربينا ززاربو تخوينم بعل موسى إلياس أنا سوما يكونكون إلياس موسى نمو نعو كاب سماي سحب أبيلو ساورد أبيلو لهم أنا مو إلياس هيكونكون نوتي سحب أبيلو نوتي أمس أبيلو إلي ترى يوس لك يسوس بيني ززارب بينو برتبولوس يسوس بيني كبرنا قويتا يسوس يخون أمين دو كنزاربو لزقب الناس يسوس بيني تتسقل كريستوسنا النزارب كونتاتا يكونن እግዚአብሔር ዝተመስገነ ይሁን ከቅልጥፌ መወዳታ ግዜና خصاين نقبر እግዚአብሔር ይመስገን ተበሊዑ ስለዘሎ መዝሙር ዳዊት 145 ንخيد መዝሙር 145 ቁጥር 6 بزعب حيلي اتزفره قبرتات كا خزارو بيهم أنا وين عبيت كا كزونتي تا خزارو بيهم واو نحنا كو نزارو بقولكو زغر مكم كوي حنساب سي زفر حيل حمام نزارب زفر شجر نزارب زفر حبس عالم زي زولو نزارب مش قالوا قلنا انتهي لنا مسيلكم بزعبا حيلي اتزفر قبرتاتك كزاروبيو أنا وين اللي شعور الزمان عبيتك أنا وسيخ الزاربو تلص كالي أبلي عبيتك أحواتي كن الزاربو اللي زلكاكو عبيت أملاخي حيلوي قصر عسرت حدر أيوة عسرت حدر عسرت قلتن قبرتات حيل خان كبر قرما منقست خان ندك سمنت خفلتو كبر منقست خا كزاربو سلطان كون كنغريو تاخزاربو يوم كبري منقست خا ززاربنا كبرنا علم منقستات زي كونس كبري منقست قويتانا امين دحواتي كاب حجي النزاربو له نغير تدالوسي كبر منقستو صباق منقستو كبرنا قويتا يخون ززاربا كان نغير تدالو خوينوسي يقر ما كاي مش هبز زمان زي حوات كتركب كلخا ترخب كلخا سي بزح ززاربا كامش كنتات كاي زاربكا شجر كاي زاربكا زلو اكبابي خاي زاربكا بزح نغير زاربكا
ቃሉ ግን እንታይ ኢሉና ዘዛረብ ነገር ሲ ኢየሱስ ጎይታዬ ክብር መንግስትኻ ኢሉ ዘዛረብ ነገር ሲ መኒ ናይ መንግስትኻ ክብሪ ኣሕዋተይ ታ መንግስቲ እኮ ተዛሪብና እኮ ይወዳእና ያ ኣይትውዳእና ድማ ተዛሪብካ እኮ ትውዳእ ኣላ መንግስቲ ይኮነትን ዘላቶ ክብር ንጎይታ ይኹን መንግስትኻ ሲ ተዛሪብካ ዝውዳእ መንግስቲ ይኮነን ኩሉ ግዜ ክትዛረበሉ ከለኻ ሲ ንንመዓልቱ ኣብ ጸጽባሕ ለይትን ቀትርን መዓልትን ኩሉ ወሲካስ ተዛሪብካ ይትውድኡን ኢኻ ተገርም መንግስቲ ኣዘላትካ ኢየሱስ ክርስቶስ ጎይታዬ ሎሚ ክርስቶስ ክንዛረቢና ክብር መንግስቱ ክንዛረቢና ስልጣን ኃይሉ ክንዛረቢና ኩነታት ኣይኮነን ሕማም ኣይኮነን ሽግር ኣይኮነን ኣሎኮ ኩነታት ጳውሎስ ዘይነበሮ መሲሉኩም እዞም ሰባት ዚኣቶም ዘይነበሮም ሽግር መሲሉኩም ዘዛርብ ዘይነበሮም መሲሉኩም እንዲያው ተረዲኩም በዓል ብዙሕ ነገር ቆለዎም ዳዊት እኮ ዘዛርበኩ ምድረ በዱ እኮ የዛርቦ ነይሩ ሕልፍ ከይበለት ሓደ ምድረ በዳ የዛርቦ ነይሩ ሎሚ ምድረ በዳኻ ከዛርበካ ይሓድገካ እግዚአብሔርኩም ይኮነን እንደለካ ክብር መንግስቱ ንሱ ከተዛረብ ኢየሱስ ጎይታዬ ተሓደ ምድረ በዳ ምስ ሓለፈስ ሓሙሽተ ገለ ዝኾኑ ምድረ በዳታት ምሽ ሓሊፎም ዳዊት እዚ ኩሉ ሓልፍ ከሎ ምድረ በዳታት እኮ ስቆይሎም ዘፋኑኻ እኮ ይኮነን የዛርቡኻ እኮ ትሪኦ ደለኻ ጽምእ ካሎ ጥሜት ካሎ ሽግር ካሎ ኩነታት ካሎ ክብደት ካሎ የዛርበካ እኮ ኣይቱ ኩነታት ሎሚ ግን ክርስቶስ ክንዛረቢና ክብር መንግስቱ ክንዛረቢና ስልጣኑ ክንዛረቢና ኃይሉ ክንዛረቢና ኣሕዋተይ እዚ ክትዛረቡ እዚ እንከረጅ ገብረኩም እዚ መድብሎም ማዓንቲ ክትዛረቡ ተዳኾንኩም ሲ ክብርታ መንግስቲ ክትዛረቡ ተዳኾንኩም ሲ እትተሰቀለ ክርስቶስ ክትዛረቡ ትኾንኩም ሲ ኃይለ ኣምላኽኩም ተዛረቡ ንሱ ዓብይ ኩነታት ከሎሲ ኖ ኩነታት ኣይኮን ካን ዘዛረበካ ሎሚ ኣነ ዘዛረቦስ ኣምላኽ እዩ እዚ ኩሉ ሽግር ከሎስ እዚ ብለለው ናይ ኣምላኽ ሰባት ኣሕዋተይ ኣነ ንስኻትኩም ድማ ክርስቶስ ክንዛረብ እትተሰቀለ በይኑ ክንዛረብ እዚ ዘመን እዚ እግዚአብሔር ይደልየና ኣብ ሰሎሞን ዘመን እንድሕሪኢኹም እኮ ሰሎሞን እኮ ኣዝዩ ንእሽቶ ጥበብ ካብ ኣምላኽ እያ ምሽ ወዲቓቶ ዓለም ሙሉእ ኣዛሪብዋ ንሱ እኮ ሓንቲ ንጣብ ካብ ኣምላኽ ካብ ክርስቶስ ዝወደቐትሉ ጥብ ዝበለት ጥበብ እያ ውሽዶም እያ ኣዛሪባቶም ኢብን ዓለም ምልእትስ ብዙ ብዛዕቡ ትዛረብ ጀሚራ ንሱ ጥራሕ ዘይኮነስ ንግስቲ ካብ ጫፍ ካብ ወሰን ምድርስ ናብኡ መፅያቶስ ሳባ እንታይ ንሕሪልኩም እኒ በቃ ኩሉ ብዛዕቡ ዝዛረብ በቲ ተኸይድካስ ጥበብ ናይ ሰሎሞን እዋይ ዘሎ ምስ ሰሎሞን ጥበብ ይዘብል ድማ ሓድሽ ኪዳን ክነግረና ከሎሲ ንግስቲ ሳባስ ንዓና ነዝወለዶ እዚ ስክትፎርዶ ኣይል እንታይ ትብለና መሲልኩም ንስኻትኩም ኣነ እኮ ሰሎሞንስ ጥበብ ሰሎሞን ርኤ ተገሪመ ንስኻትኩም እኮ እቱ ባዕሉ ጥበብ ኣምላኽ ዝኾነ ክርስቶስ ተዛሪብኩም እኮም ዘይኣመንኩም ትብለካ ማለት ንዑ እኳ ኢኹም ክስታይ ዘይገበርኩሞ ትብለካ የዛረቦም ይነይሩ ጥበብ ሰሎሞን ክርስቶስ ማዕርኽ እንደይ ከዛረበካ ግብኦ ኢየሱስ ክርስቶስ ጎይታ እዩ ክርስቶስ ክትዛረብ ክርስቶስ ጥራሕ ክንዛረብ ኢየሱስ ክርስቶስ ጎይታ እዩ ድማ ጥበብ ሰሎሞን ኣትራክቲቭ ዝገብር ነይሩ ካብ ጫፍ ዓለም የምንጽ ነይሩ ሰባት ይስሕብ ነይሩ ናይ ሰሎሞን ጥበብ ናይ ክርስቶስ ከደኣ ማዕርኽ እንደይ ኣትራክት ገብር ኩነታት ዘይኮነ ዘዛረበካስ እንኮላይ ሰባት ጥበብካ ክርእዩስ እንታይ ገብሩ መሲልኩም እቲ ኣባኻ ዘሎ ትዛረበሉ ዘለኻ ክርስቶስ ክሪዩስ ናባኻ መፁ ኢየሱስ ክርስቶስ ጎይታ እዩ ሎሚ ክርስቶስ ክንዛረብ ኢና ኩነታት ኣይኮንናን እስኪ ድገምዎ እቲ ቃል መዝሙር 145 ቁፅሪ 6 ዘሎ ብዛዕባ ሓይሊ ትዘፍርህ ግብርታትካ በሉ እስኪ ክዛረቡ እዮም ኣነ እውን ዕቤትካ ኸዞንቴ ግብርታት ሓይልኻን ክቡር ግርማ መንግስትኻን ندك سب منتي كفلوتو كبر منجستها كزاربو سلطان كون كنغريوم انا ون كبر منجستها خزاربي كبر منجستها خنزاربينا كريستوس كنزاربينا اتتسقل كريستوس كنزاربينا we speak Christ ነገራት አይኮነን ተዛረብ ሐወይ ካብዛ ማዓልት እዚ አጀሚሩ ኩነታት መዘራብ ነገራት መዘራብ ማቴሪያል መዘራብ ደውይሉስ ንስኻ ግን ክርስቶስ ከተዛረብኻ ጥበብ ከተዛረብኻ ህይወት ከተዛረብኻ ንሱ ነገራት ከፈትሕ ከሎ ቁጥሪኻ ሃሌሉያ ካብ ዘለና የሉ ተሲና ሎሚ እዚ ከንጽልይና አሕዋተይ ነገራት ሰዓን በጥበብ ዝተበላሸ ነገራት ሎማ አንተ ክርስቶስ ከነዛረበሉ ኢና ጥበብ ከነዛረበሉ ኢና ክርስቶስ በመዝራብና ነገራት ክስተኻኸሊ ክጋጠም ከጀምሪ ነገራት ክጋጠም ይሕዋተይ ኢየሱስ ክርስቶስ ጎይታይ
ክርስቶስ ክንዛረበሉና ኢየሱስ ጎይታይ ክብር መንግስት ክንዛረብና ክብር መንግስት አምላኽ ተዛሪብካ ዘይውዳእ ዓልልካ ዘይውዳእ ዘሚርካ ዘይውዳእ አውሪኻ ዘይውዳእ ክብርታ መንግስት ክንዛረብና ሃሌሉያ ክብር ናይዚ መንግስት ሓላፍ መንግስት ይኮነን ሓላፍ ነገስታት አይኮነን ሓላፍ ጥበብ አይኮነን ናይ ሰባት ጥበብ አይንዛረበንና ስንፈት አይንዛረበንና ሕማቅ አይንዛረበንና ንሕና ሎሚ ንዛረቦን ተዳሎ ኮይኑ ክርስቶስ ክንዛረብና ክብርታ መንግስት ክንዛረብና አሕዋታይ ዝልቀቕ ነገር አሎ ሃሌሉያ ጸልይ በዚ ነገር እዚ ክርስቶስ ክዛረብ ይበሉ አነ ክርስቶስ የኸዛረብ ኩነታተ ያይዛረብኔ ሽግር አይዛረብኔ ሕማም አይዛረብኔ ሕማቅ አይዛረብኔ ነገራት አይዛረብኔ አነ ዝዛረቦን ተዳሎ ኮይኑ ሓደን ንሱ ድማ እትተሳቅለ ክርስቶስ ወድህያ አምላኽ ሃሌሉያ ክብርታ መንግስቲ ክብር መንግስት አምላኽ ክብርት መንግስቲ ጽባቀት መንግስቲ ዕቤት መንግስቲ ግርማት መንግስቲ አነ ዝዛረቦ እዚ ሃሌሉያ ተዛረቡ ንኹነታትኩም ነገራትኩም ተዛረቡ አነ ዝዛረቡ ካብ ሕጂ በልዎ ንገርዎ ኩነታተይ አይዛረብኔ ሽግረይ አይዛረብኔ ሕማቅናይ ሓወይ አይዛረብኔ ስንፈትናይ ሓወይ አይዛረብኔ ኣብ ሓፍተይ ዝረኣኽዎ ስንፈት አይዛረበሉኔ አነ ዝዛረቦ እንተዳሎ ኮይኑ ክርስቶስ እዩ አነ ዝዛረበሉ እንተዳሎ ኮይኑ እትተሰቅለ ክርስቶስ እዩ አነ ዝዛረበሉ እንተዳሎ ኮይኑ ክብርታ መንግስቲ እዩ አነ ዝዛረበሉ እንተዳሎ ኮይኑ ዕቤትታ መንግስቲ እዩ ኢየሱስ ጎይታ እዩ ሃሌሉያ ብዛዕባ ሓይሊ ተዘፍርህ ግብርታትካ አነ ንሱ የዝዛረብ ጎይታ በልዎ አነ ንሱ የኽዛረብ ጎይታ በልዎ መድብሎም ማዓንተ ሕዋተይ ሃሌሉያ እስኪ ኣብ ከብድኹም ከም ዝገርኩም ሒዝኩም ካብ ሕጂ በሉ እስኪ ካብ ሕጂ ካባይ ዝወፅእ ዘበለ ኣፍ ካብ ምልኣት ልቢ ስለ ዝዛረብ ሎም ማዓንቲ ካባይ ዝወፅእ ዘበለ አነ ክብሪ መንግስቲ ይበሉ እስኪ ክብርታ መንግስቲ የዝዛረብ አነ ክርስቶስ የዝዛረብ ክርስቶስ እትተሰቅለ መንታይ ደሙ ዘፍሰሰ ሃሌሉያ መንታይ ይተሰቅለ ዝሞተለይ ብሳልሳይ መዓልቲ ድማ ስለይ ክብል ከሞት ዝተንስአ ኣብ ሰማይ ድማ ዝኸደለይ ዝዓረገለይ ካብ ሰማይ ድማ ዳግም ዝመጽእ ምስኡ ድማ ዝወስደኒ አነ ዝዛረቦ ክርስቶስ ይበሉ ክርስቶስ የዝዛረብ አነ ክርስቶስ የዝዛረብ ኣብ ጎደና ክርስቶስ የዝዛረብ ኣብ ቤተይ ክርስቶስ የዝዛረብ ኣብ መስርሐይ ክርስቶስ የዝዛረብ ኣብ ትምህርተይ ክርስቶስ የዝዛረብ ኣብ ኩሉ ዘለኽዎ ዘበለ አነ ክርስቶስ የዝዛረብ እትተሰቅለ ክርስቶስ የዝዛረብ አነ ነገራት አይዛረብኔ ሃሌሉያ ኢየሱስ ሎምውን ስሙ ኃይሊ አለዎ ክጽውዖዬ ክደጋግሞ ኢየሱስ ሎምውን ስሙ ኃይሊ አለዎ ክጽውዖዬ ክደጋግሞ ኢየሱስ ሎምውን ስሙ ቅብዓት አለዎ ክጽውዖዬ ክደጋግሞ ሎስስ ሎምውን ስሙ ኃይሊ አለዎ ክጽውዖዬ ክደጋግሞ ኢየሱስ ሎምውን ስሙ ኃይሊ አለዎ ክጽውዖዬ ክደጋግሞ ኢየሱስ ሎምውን ስሙ ተዘመረ ከሎ ጸልይ ሕዋተይ በሰንኪ ጥበብ ዝተበላሸው ነገራት በሰንኪ ጥበብ ዘይምዝራብና ዝተበላሸው ነገራት ለማዓንቲ ጥበብ በምዝራብና ክስተኻኸል ቅብዓት አለዎ ክጽውዖዬ ክደጋግሞ ኢየሱስ ሎምውን ስሙ ኃይሊ አለዎ ክጽውዖዬ ክደጋግሞ ኢየሱስ ሎምውን ስሙ ክብሪ አለዎ ክጽውዖዬ ክደጋግሞ ኢየሱስ ሎምውን ስሙ ኃይሊ አለዎ ክጽውዖዬ ክደጋግሞ ኢየሱስ ሎምውን ስሙ
ኣለዎ ክጽውዖየ ክደጋግሞ ኢየሱስ ለምውን ስሙ ክብሪ ኣለዎ ክጽውዖየ ክደጋግሞ ክጽውዖየ ክደጋግሞ ክጽውዖየ ክደጋግሞ ክጽውዖየ ክደጋግሞ ንመወዳታ ክጽውዖየ ክደጋግሞ ሃሌሉያ ስሙ ኢየሱስ ጌታ እዩ ክብርና አምላኽና ይኹን ሁላትና ካብ ዘለናዮ እንትስና እሞ እግዚአብሔር ይባረኽ የዳውና ዘርጊህና አመስግና ዝገርና ክንወደና እግዚአብሔር ይባረኽ ተሰዓቱን ስለዝኸደ ክብርና አምላኽና ይኹን ኢየሱስ ክርስቶስ ጌታ እዩ ኢየሱስ ክርስቶስ ጌታ እዩ እዚ ስም እዚ ደጊምና ክንጽውዖ ኢና እዚ ስም እዚ ደጊምና ክንጽውዖ ኢና ክብርና አምላኽና ይኹን ከምቲ አንቶይ ዝበሃለና ዝነበረ እዚ ስም እዚ የገጣጥም እዚ ስም እዚ ይሕብር ኢየሱስ ክርስቶስ ጌታ እዩ تفلتو ديهم ኣብ ሉቃስ ምዕራፍ 23 ከምዚ ዝብል ቃል ኣሎ ሄሮዶስን ጲላጦስን ጽልኢ ነይሮም ይብለና ብቅተሎ ኮይ በፍረዶ እና ተዘራረቡን ከሎስ ኣብ ቁጥር 12 እንታይ ብል መስለኩም በታ ማልተቲያስ ተፋቀሩ በፍረዶ እኮ ኢየሱስ አርእስትን ተኾይኑሲ የገጣጥም ኢየሱስ ታዩ ክብርና አምላኽና ይኹን እዚ ስም እዚ ይሕብር እዚ ስም እዚ የገጣጥም እዚ ስም እዚ ተአምር ይገብር እዚ ስም እዚ ሃሌሉያ ዘይገብሮ ነገር የብሉን ኢየሱስ ክንብሪና እስኪ ሃሌሉያ ኢየሱስ ኢየሱስ ደጊምና ክንጽዋይና ብዘድሊ ዘበለ ሁሉ ኣብ ህይወት ነፍስ ወከፍና ድገብሮ ነገር አለው ኢየሱስ ክንብሪና ካብዝነ ላሊ ኢየሱስ ነዚ ስም እዚ ክንጽዋይና ኢየሱስ ኢየሱስ ክብርና አምላኽና ይኹን ሃሌሉያ ሃሌሉያ በጨብጨባ በእልልታ ነዚ ጌታ ዘኸነ ክብሮና እግዚአብሔር ይባረክ ኢየሱስ ጌታ ሎሙ ምሸት ክንመጽእ ክንደግም ይካአሉ እግዚአብሔር ይባረክ you are welcome encourage ገብረኩም ግፈ ዝበለ ጊዜ ናይ አምልኾ ጊዜ ከሎና ይምዘማር ታጋይ እግዚአብሔር ይባረክ ዝተፈለ መልእክቱ ወንድም ክንሰምዕና ኢየሱስ ክርስቶስ ጌታ እጅ ሁላትና ይዳውና ዘርጊና ከምዚልና ክንወድኢና ጸጋ ጌታና ኢየሱስ ክርስቶስ ፍቅረ አምላኽ ሕብረት መንፈስ ቅዱስ ምስ ነፍስ ወከፍና ይኹን አሜን ጌታ ኢየሱስ ይባርኩም በሰላም ይሁን ሃሌሉያ አሎ ክብሪ ክብሪ ለው ቅድመይ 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 ሃሌሉያ ኢየሱስ ለምውን ስሙ ኃይል አለው ክጽውዖየ ክደጋግሞ ኢየሱስ ለምውን ስሙ ኃይል አለው ክጽውዖየ ክደጋግሞ ኢየሱስ ለምውን ስሙ ኃይል አለው ጽውዖየ ክደጋግሞ ኢየሱስ ለምውን ስሙ ኃይል አለው ክጽውዖየ ክደጋግሞ አሎ ክብሪ ክብሪ ለው ቅድመይ አሎ ክብሪ ክብሪ ለው ቅድመይ አሎ ክብሪ ክብሪ ለው ቅድመይ አሎ ክብሪ ክብሪ ለው ቅድመይ
ተኣባይ ዘሎ ክብሪ ኣብ ልዕለይ ዘሎ ክብሪ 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 እናወሰኸ ዝኸይድ ክብሪ እናወሰኸ ዝኸይድ ክብሪ እናወሰኸ ዝኸይድ ክብሪ እናወሰኸ ዝኸይድ ክብሪ ተኣባይ ዘሎ ክብሪ ኣብ ልዕለይ ዘሎ ክብሪ ተኣባይ ዘሎ ክብሪ ኣብ ልዕለይ ዘሎ ክብሪ ተኣባይ ዘሎ ክብሪ ኣብ ልዕለይ ዘሎ ክብሪ እናወሰኸ ዝኸይድ ክብሪ እናወሰኸ ዝኸይድ ክብሪ እናወሰኸ ዝኸይድ ክብሪ እናወሰኸ ዝኸይድ ክብሪ ተኣባይ ዘሎ ክብሪ ኣብ ልዕለይ ዘሎ ክብሪ ተኣባይ ዘሎ ክብሪ ኣብ ልዕለይ ዘሎ ክብሪ ተኣባይ ዘሎ ክብሪ ኣብ ልዕለይ ዘሎ ክብሪ እናወሰኸ ዝኸይድ ክብሪ እናወሰኸ ዝኸይድ ክብሪ እናወሰኸ ዝኸይድ ክብሪ እናወሰኸ ዝኸይድ ክብሪ እልል ክብሌ እልል እልል ክብሌ እልል እልል ክብሌ እልል እልል ክብሌ እልል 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 ክብሌ ክልል ተኣባይ ዘሎ ክብሪ ኣብ ልዕለይ ዘሎ ክብሪ ተኣባይ ዘሎ ክብሪ ኣብ ልዕለይ ዘሎ ክብሪ ተኣባይ ዘሎ ክብሪ ኣብ ልዕለይ ዘሎ ክብሪ እናወሰኸ ዝኸይድ ክብሪ እናወሰኸ ዝኸይድ ክብሪ እናወሰኸ ዝኸይድ ክብሪ እናወሰኸ ዝኸይድ ክብሪ